ኢየሱስ ንዘለኣለም ጎይታ እዩ። ክብሪ ንኣምላኽና ይኹን። ስለዚ ናይ ትምህርቲ ግዜ ስለ ዝኾነ ሜይቢ ሰዓታት ክሕዘኩም ይኽእል እየ። ኮፍ ኢልኩም ተምሃሩ። ቅብኣት ስለ ዘሎ ኣጆኹም ኣይስልችወኩም እዩ። ኣምላኽ ስለ ዘሎ ኣይስልችወኩም እዩ። ብዙሕ ጥቕስታት ኢና ከነልዕል፣ ናብ ግሪክ ክንከይድ ኢና፣ ናብ ገለ ክንከይድ ኢና፣ ዘይንኣትዎ ዓለም ኣይክህልወናን እዩ። ኢየሱስ ንዘለኣለም ጎይታ እዩ። ኣሜን። ስለዚ ካብ ሎማዓንቲ ጀሚርና መጽሓፍ ኤፌሶን ሽዱሽቲኡ ምዕራፍ ቃል ብቓል ካብ መጀመርታ ታሪኹን ኣቋማምጣ ናይቲ ጽሑፉን ኤቭሪቲንግ እንዳነገርኩኹም፣ ምኽንያት መጽሓፊኡን ጸሓፊኡን እንዳረኣና ኢን ዲቴይል መጽሓፍ ኤፌሶን ከነጽንዖ ክንጅምር ኢና። ድሕሪ እዚ መጽናዕቲ እዚ ግን ርግጸኛ ኩኑ ናይ ከረን ላይፍ ክህልወኩም እዩ። ናይ ጽሑፍ መጽናዕቲ ክዛረቡ ከለዉ ንመጽሓፍ ኤፌሶን ከምዚ ኢሎም እዮም ዝጽውዕዋ፣ ናይ ጳውሎስ ካብተን ናይ ከረን መልእኽቲ ኢሎም እዮም ዝጽውዕዋ። ኣለኹም ምሳይ? ናይ ከረን መልእኽቲ ኢሎም እዮም ዝጽውዕዋ። ምኽንያቱ እዛ መጽሓፍ እዚኣ ካብ ኩለን ጽሑፋት ናይ ጳውሎስ ኣዝዩ ብዙሕ ዝፈሊ ዘለዋ፣ እዚ ጥራሕ ዘይኮነ ካብተን ናይ ጳውሎስ ጽሑፋት ንግስቲ ኢሎም ከዓ ዝጽውዕዋ እዮም። ሃሌሉያ። ስለዚ እዛ መጽሓፍ እዚኣ ኣብ ህይወትኩም ከቢድ ዝኾነ ኢምፓርቴሽን ክትፈጥር እያ። ከቢድ ዝኾነ ተጽዕኖ ክትፈጥር እያ። መኣዛ ናይ ክርስቶስ ኣብ ህይወትኩም ከተግንኖ እያ። ምኽንያቱ እዛ መጽሓፍ እዚኣ ሒዛቶ ዘላ ሂዘት ካብቲ ሓደ ኣብ ናይ ክርስትና ጉዕዞና ምስ ኣምላኽን ምስ ሰብን ዘለና ርክብ እተጥዕ መጽሓፍ እያ። መጽሓፍ ኤፌሶን ብግቡእ ዝተረድአ ሰብ ክርስትያኒቲ ክኣትዎ ይኽእል እዩ። ሮሜ ብግቡእ ዝኣተዎ ሰብ ድማ ጽድቂ ኣምላኽ ብግቡእ ክርድኦ ይኽእል እዩ። የሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ሎሚ ቅድሚ ንመጽሓፍ ኤፌሶን ምትንካፈይ፣ ንመጽሓፍ ኤፌሶን ብእኡ ናባና ክትበጽሕ ዝተገበረሉ ኣካል ናይ መጽሓፍ ኤፌሶን ንዑ ኢና ክንሪኦ ሎሚ። እዛ መጽሓፍ እዚኣ ሒዛቶ ዘላ ሬቨሌሽን፣ ሒዛቶ ዘላ ምግላጽ ንትውልዲ ንኽሓልፍ እግዚኣብሔር ኣምላኽ ትራስት ዝገበሮ ኣደናቒ ኣካል ኣሎ። ንሱ ድማ ሃዋርያ ጳውሎስ ይበሃል። ስለዚ ሎሚ ጸሓፉለይ ሃዋርያ ጳውሎስ ኢልኩም። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ርግጸኛ ኩኑ። ሎሚ ስለ ፓውል ክምህረኩም ከለኹ ኣብ ፓውል ዘሎ ግሬስ ኣብ ላይፍኩም ክሰርሕ ክጅምር እዩ። ደኣምን ሰብ እንተሎ ጥራሕ ይውሰዶ። ግረፉ ኣሜን በሉኒ። ትማሊ ክሳብ ሰዓት 5 6ን ገለን ናይ ቀትሪ ናይ ዝንግሆ ማለት እዩ ኣይደቀስኩን ኣብ ቸርች ክሳብ 6ን ገለን I was meditating, I was studying the Bible። ግን ሽዑ በቃ ውሽጢ ሓደ ነገር ኤክስፔክት ይገብር ነይሩ። ንጳውሎስ ልክዕ ከምዚ ሰላም ዝብሎ ዘለኹ ኮይኑ ይስምዐኒ ነይሩ። ዋይ ተተባሃለ ዲፕ ኣብቲ ናቱ ጽሑፍ እየ ደኣቱ ነይረ። እመኑኒ፣ እዚ ጽሑፍ ናቱ ሎሚ ታሪኽ ናቱ ይኮንኩን ክነግረኩም። ሎሚ ኣብ ጳውሎስ ዝሰርሐ ናይ እግዚኣብሔር ኣሰራርሓ ኣባኺ ክሰርሕ እዩ። ግደፍ ኣሜን በለኒ፣ ኣሜን በለኒ። ንጳውሎስ ሃዋርያ ጳውሎስ ዝገበረ ናይ እግዚኣብሔር መንፈስ ኣባኻ ከምኡ ክደግም እዩ። ሃሌሉያ። ስለዚ ሎሚ ፓውል መን ምዃኑ ክትንትነልኩም ከለኹ ከቢድ ዝኾነ እሳት ኣብ ውሽጥኩም ክገድፍ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ታሪኽ መጽሓፍ ቅዱስ፣ ኣብ ታሪኽ ናይ ክርስትና ኣብ ሓደ ወቕቲ ክልተ ኣገረምቲ ኣካላት ተወሊዶም። ኣብ ሓደ ወቕቲ ኣብ ከባቢ ካብ 4 ክሳብ 6 ቢፎር ሴንቹሪ ክልተ ኣገደስቲ ኣካላት ተወሊዶም። እቲ ሓደ ባዕሉ መሰረት ናይ ክርስትና ዝኾነ ክርስቶስ እዩ ነይሩ። እቲ ሓደ ድማ at the same ዕድመ ኢየሱስ ዝተወለደሉ ግዜ 920 ማይልስ ካብቲ ኢየሱስ ዝተወለደሉ ርሒቕካ ትርከብ ጤርሴስ ትበሃል ከተማ ዝተወለደ ነቲ መሰረት ናይ ክርስትና ዝኾነ ንዕኡ ንዓለም ዘፋልጥ ጳውሎስ ተወሊዱ። ሃሌሉያ። እዞም ክልተ ንኸቢድ ዕላማ ኣብ ሓደ ወቕቲ እዮም ተወሊዶም። ኣብ ተመሳሳሊ ወቕቲ እዮም ተወሊዶም። ሳኦል ማለት ካብቶም ኣዝዮም ከበድቲ ጽልዋ ኣብ ታሪኽ ናይ ቤተ ክርስቲያን ዝገደፈ ኣካል እዩ። ክርስትና እንድሕር ኢልካ ሳኦል ከይተንከፍካ ኣይትሓልፍን ኢኻ። ኣለኹም ብሩኻት ኣብዚ ቤት ምሳይ? ታሪኽ ቤተ ክርስቲያን ከተጽንዕ እንድሕር ጀሚርካ ንጳውሎስ ረጊጽካዮ ኣይትኸይድን ኢኻ። ዋይ ተይልኩሙኒ ከቢድ ዓሻራ ኣብ ታሪኽ ቤተ ክርስቲያን ዝቖመጠ ኣካል እዩ። በኢየሱስ ስም ሎሚ ንዓኹም ከምኡ ኩነልኩም። ኣብ ግዜኹም ከቢድ ዓሻራ ኣብ መንግስቲ ኣምላኽ ተቐምጡ ይግበርኩም። እዚ ጸጋ እዚ ውሰድዎ በኢየሱስ ስም። ኣብ መንግስቲ ኣምላኽ ትጠቕሙ ሰባት ኩኑ። ኣብ መንግስቲ ኣምላኽ ታሪኽ ትሰርሑ ሰባት ኩኑ። ኣብ መንግስቲ ኣምላኽ ኣብ ዘመንና ዘይትርስዑ ሰባት ኩኑ። ጳውሎስ ኣብ ዘመኑ ብኹሉ ይውረ ከም ዝነበረ ብኹሉ ብኣኺ ይወረ። ክርስቶስ ኣብ ዘመን ጳውሎስ መን ምዃኑ ከም ዝተረኣየ ብኣኺ ይረአ። ግደፍ ኣሜን በለኒ በኢየሱስ ስም። ሻባዳጋዲያ ላባሲያ ፕራንዳሃይ። ሆፕራሴሌቬንቴ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። Thank you, Jesus. ሃሌሉያ፣ ሃሌሉያ። ስምዑኒ ብሩኻት፣ ጸጸኒሐ ዝእውጀልኩም ኣዋጃት ብመንፈስ እየ ዝእውጆ። ውሰድዎ፣ ጸጋ ሒዙ እዩ ክመጸኩም። ኣለኹም ምሳይ? ከተስኦኩም እዩ ንህይወትኩም፣ ከተስኦኩም እዩ ህይወትኩም። ጸጋ ኣምላኽ ከብዝሐልኩም እዩ፣ ዓቕሚ ክኾነኩም እዩ። ኣነ ባርኸኩም ኣለኹ፣ ኣብ ዘመንኩም ጽልዋ ፈጠርቲ ኩኑ። ኣነ ባርኸኩም ኣለኹ፣ ጽልዋ ዘፍጥር ጸጋ ኣምላኽ ይብዝሐልኩም። ኣነ ባርኸኩም ኣለኹ፣ ንጎይታ ኣዝዩ ዘጽዕር ጸጋ ይብዝሐልኩም። ኣነ ባርኸኩም ኣለኹ፣ ኣብ ናይ ወንጌል ታሪኽ ታሪኽ ገደፍቲ ይግበርኩም። ኣነ ባርኸኩም ኣለኹ፣ ጽባሕ ንግሆ ምስ በዓል ጳውሎስ ተሸለምቲ ይግበርኩም። ኣነ ባርኸኩም ኣለኹ፣ ኢየሱስ ዘንጨብጭበሎም ይግበርኩም። ግደፍ ኣሜን በለኒ። ሳጋቶ ራዳ ካታ ያላላሃታ ፔለሜንድራዳያ። መንፈስ ኣሎ ኣብዚ ቤት በኢየሱስ ስም። መንፈስ ኣሎ ኣብዚ ቤት። ክብሪ ኣሎ ኣብዚ ቤት በኢየሱስ ስም። ሃሌሉያ። Praise God. ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። መንፈስ ቅዱስ ኣብ ዝኣዘዘኒ ክእወጀልኩም እየ። መንፈስ ቅዱስ ኣብ ዝኣዘዘኒ ክንበየልኩም እየ። በዚ መገዲ እዚ መጽሓፍ ኤፌሶን ክንኣትዋ ኢና። ሃሌሉያ፣ ሃሌሉያ። ካብቲ ካልእ ዝገርመኩም ነገር፣ ድሕሪ መጽሓፍ ኤፌሶን ምሳና ሓቢርኩም ምጽናዕኩም ንባይብል ዘለኩም ናይ መጽናዕቲ ዓለምኩም ክቕየር እዩ። ኣንበብቲ ዘይኮንኩም ኣጽናዕቲ ክትኮኑ ኢኹም። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ንዘለኣለም ጎይታ እዩ። ንምንታይ ቅድሚ መጽሓፍ ኤፌሶን ምትንታነይ መጽሓፍ ኤፌሶን ዝመጸሉ ሰብ ክትንትነልኩም ተገዲደ? ሓደ ምስጢር ክነግረኩም። ባይብል ናባና ዝመጸሉ ሰለስተ መንገዲ ኣሎ። እዚ ኣብ ኢድኩም ዘሎ መጽሓፍ ቅዱስ ብሰለስተ መንገዲ ናባና በጺሑ። ቀዳማይ ብዳይሬክት ሬቨሌሽን፣ ቀዳማይ ብዳይሬክት ሬቨሌሽን፣ ካልኣይ ብኢንስፓይሬሽን፣ ሳልሳይ ብኢሉሚኔሽን። እንታይ ማለት እዩ? ባይብል ኣባይን ኣባኻን ንኽበጽሕ መጀመርታ ናብ ዝኾነ ኣካል ናይ ኣምላኽ ሰብ ዳይሬክት ዝኾነ ሬቨሌሽን ካብ ኣምላኽ ናብኦም መጺዎም እዩ። ጳውሎስ ንኤፌሶን ክጽሕፋ ዳይሬክት ሬቨሌሽን ካብ ጎይታ እዩ መጺዎ። እዚ ዳይሬክት ሬቨሌሽን ማለት ጎይታ ባዕሉ ዳይሬክት እዩ ነጊርዎ። ኣለኹም ምሳይ? ጎይታ ባዕሉ ዳይሬክት እዩ ንዖም ነጊርዎም። ካልኣይ፣ እቲ ጎይታ ዝነገሮም ናባይን ናባኹምን ንኽበጽሕ ኣብ ውሽጦም ዘሎ መንፈስ ኣምላኽ ኢንስፓየር እዩ ገይርዎም፣ ኣለዓዒልዎም። ከምቲ ጽሑፍ ዝብሎ፣ ስቕ ክብል እንተበልኩ ቃልካ ውሽጠይ ኮይኑ የንድደኒ ኣሎ ዝበሎም፣ ኣይትሓዝዎ፣ ረሊስ ግበርዎ ዝብል ስፒሪት ከኣ የንድዶም ነይሩ። እዚ ድማ ካልኣይ ለቨል ኢንስፓይሬሽን ይበሃል። ሳልሳይ ግን ኣብዚ መጺኡ ናባይን ናባኹምን ላይት ኮይኑ ክኣትወና እዩ ጀሚሩ። ዋይ፣ እቲ ንዕኦም መጺኡ ከምኡ ዝገበሮም ሕጂ ድማ ካብዚ ወጺኡ ከምኡ ክገብረኪ እዩ። ኣታ ኣሜን በለኒ። ኣራሳያንታ። ምኽንያቱ the same light ንዕኦም ዝረኸቦም እዩ ካብዚ ዝወጽእ ዘሎ ናባና። ቃልካ ንመገደይ ብርሃን ኢልዎ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ንጳውሎስ ዳይሬክት ናይ ሄቨን ሬቨሌሽን ዝመጾ ሕጂ ኸኣ ዳይሬክት ናባይን ናባኽን ካብ ባይብል ወጸና ኣሎ። ንጳውሎስ ጳውሎስ ዝገበሮ ንዓኺ ንስኺ ክገብረኪ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ስምዑኒ፣ ቀዳማይ ምኽንያተይ ሎሚ ቅድሚ ዝኾነ ነገር ስለ ፓውል ክዛረብ ዝገበረኒ ቀዳማይ ነጥቢ ጸሓፉለይ። ምርዳእ መንፈሳዊ ደረጅኡ፣ ምርዳእ መንፈሳዊ ደረጅኡ ንመንፈሳዊ መልእኽቱ ስለ ዘኽብዶ እዩ። ንምንታይ ሎሚ ስለ ሃዋርያ ጳውሎስ ይነግረኩም ኣለኹ? ምኽንያቱ ቅድሚ ብሃዋርያ ጳውሎስ ዝተጻሕፈ ስለ ጳውሎስ ምዝራበይ ናይ ጳውሎስ መንፈሳዊ ደረጅኡ ክትርድእዎ እሞ ቀጺሉ ናቱ መልእኽቲ ክብደት ክህልዎ ውሽጥኹም። ምኽንያቱ ኩሉ ግዜ ናይ ሓደ ሰብ መንፈሳዊ ደረጃ ምስ በረሀልካ ካብ ኣፉ ዝወጻ ቃላት እሪ ቁጽር ኣቢልካ ከተኽብረን ኢኻ ትጅምር። ዋይ፣ ብዙሕ ግዜ መንፈሳዊ ደረጃ ናይቲ ዝዛረብ ዘሎ ምስ ረኸብካዮ ቃላት ናይቲ ዝዛረብ ዘሎ ክብረት ክትቦ ክትጅምር ኢኻ። That's why ናይ ጳውሎስ መንፈሳዊ ደረጅኡ ምንጋረይ ንናይ ጳውሎስ መልእኽቲ ኣብ ልብኹም ከኽብዶ ክጅምር፣ ሲሪየስ ክትኮኑ ክትጅምሩ ኢኹም። ጃላባጋዳ እያ። ኢየሱስ ጎይታ እዩ። ቬሪ ኢምፖርታንት እዩ። ንናይ እግዚኣብሔር ሰባት ክትጥቀሙሎም መጀመርታ ልዕሊ እቲ ትርእይዎም ሓሊፍኩም መንፈሳዊ ደረጃ ናቶም ንጎይታ ክገልጸልኩም ጸልዩ። ንምንታይ? መንፈሳዊ ደረጃኦም ዝረኸብኩማ መዓልቲ ቃላቶም ብምሉኡ ብሰሓቕ ዘውፅዎ ከይተረፈ ንዓኹም ትርጉም ኣለዎ። ጳውሎስ መንፈሳዊ ደረጅኡ ምስ ተረድአካ ሰሓቕ ናይ ጳውሎስ ክትወስዶ ክትጅምር ኢኻ። ሰሓቑ ከማን ጉዳይ ኣለዎ ንዓኻ። ዋይ፣ እዚ ሰብኣይ እዚ ሓደገኛ ሰብኣይ እዩ። ጳውሎስ ሓደገኛ ሰብኣይ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ፓውል ንሕና ዘይኮንና ኣብ ዘመኑ ቅድሚኡ ዝተስኡ ሃዋርያት ከይተረፉ ነቲ ንሱ ዝዛረቦ ንምርድእ ጭንቂ እዮም ኢሎሞ። ኣይገርመኩምን? ዋይ፣ ክሳዕ ክንድዚ ቱ ዲፕ ኣብ ክራይስት ዝኣተወ ኣገልጋሊ እዩ ነይሩ። ካልኣይ ስለ ጳውሎስ ክነግረኩም ሎሚ ዘገድደኒ ዘሎ ካልኣይ ነጥቢ እዩ። ካብቶም ዋና ንመሰረት ኣካል ናይ ክርስቶስ ወይ ቤተ ክርስቲያን፣ ካብቶም ዋና ንመሰረት ኣካል ናይ ክርስቶስ ወይ ቤተ ክርስቲያን ዝኸውን ምግላጽ ክሕልፍ ብኣምላኽ ዝተኣመነ ስለ ዝኾነ። ዋይ ስለ ጳውሎስ ነግረኩም ኣለኹ። እዚ ፓውል እዚ እግዚኣብሔር ኣምላኽ ቤተ ክርስቲያን መሰረታ ጌራ ደው ትብለሉ ምግላጽ ብኡ ንኽሓልፍ ዝኣመኖ ሰብኣይ እዩ። እዚ ማለት ኣብ ቅድሚ እግዚኣብሔር እኳ ጳውሎስ ዓብዪ ማለት እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? እግዚኣብሔር ኣምላኽ ንሃዋርያ ጳውሎስ ኣነን ንስኹምን ደው ኢልናሉ ዘለና ናይ እምነት መሰረት ብኡ ንኽመጽእ እቲ መልእኽቲ ኣሕሊፉ ሂብዎ። ብኻልእ ኣዘራርባ እግዚኣብሔር ኣምላኽ ንሃዋርያ ጳውሎስ ንቐሊል ዕዮ ኣይኮነን ኣሚንዎ። ስለዚ ስለዚ ሃዋርያ እዚ ምምሃርና ጥራሕ ንገዛእ ርእሱ መንፈሳዊ ዓለምና ቀይሮ እዩ። ምኽንያቱ ኣምላኽ ዝኣመኖ እዩ፣ ተወዲኡ እዩ። ኣምላኽ ንዝኣመኖ እንተተኸተልካዮ እዩ ዘዋጽእ። ኣለኹም ምሳይ? ዳትስ ዋይ ነዛ ሃዋርያ እዚ ክንሪኦ ኢና። ኢየሱስ ጎይታ እዩ። ኣነ ዓለመይ ይቐይርዎ፣ እመኑኒ። ፓውል ከጽንዖ ምስ ጀመርኩ ህይወተይ ይቕየር ጀሚሩ ዘሎ። ፓውል ከጽንዖ ምስ ጀመርኩ ዳይሜንሽነይ ይቕየር ጀሚሩ። ፓውል ከጽንዖ ምስ ጀመርኩ ዘይፈልጦም መንፈሳዊ ዓለማት ክተናኸፍ እየ ጅምር ዘለኹ። ከተንክፈካ ኢና። ኣሜን። ኢየሱስ ንዘለኣለም ጎይታ እዩ። ኣይ ውዑይ ኣይ ዝሑል ክርስትያን ኣይትኸውንን ኢኻ ድሕሪ ንጳውሎስ ምፍላጥካ። ኣሜን። ሰብ የለን ኣብዚ ቤት። ንጳውሎስ ፈሊጡ ኣይ ውዑይ ኣይ ዝሑል ዝኸውን ክርስትያን የለን። ኣሜን። ዋይ ተተባሃለ ጳውሎስ ፋየር እዩ ነይሩ ብራዘር። ኣሜን በለኒ። ጳውሎስ ሓደገኛ ጨካን ንእምነቱ ሰብኣይ እዩ ነይሩ። ኣሜን። ንዕኡ ፈሊጥካ ወዘል መዘል ኣይትብልን ኢኻ፣ እመነኒ። ኣሜን። ንዕኡ ፈሊጥካ ሓያል ወተሃደር ናይ ክርስቶስ ክትከውን ኢኻ። ኣሜን። ሃሌሉያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሎሚ ኣብዚ ቤት ዝኾነ ኣንክሽን ዝረኽቦም ሰባት ኣለዉ። ዝኾነ ኣሰራርሓ ናይ መንፈስ ዝረኽቦም ሰባት ኣለዉ። ሳፕራስ ኤሌቨንቴ ኣለዉ። እመኑን፣ እግዚኣብሔር ኣምላኽ ምስክረይ። ዝኾነ ሰብ ብዝኾነ ኣሰራርሓ ናይ መንፈስ ተተንኪፎ ካብዚ ቤት ክወጽእ እዩ። ኣሜን። ህያው ኣምላኽ ምስክረይ። ምኽንያቱ ስለ ዝተተንከፈ ሰብ ስለ ዝነግረኪ ክትትንከፊ ኢኺ ንስኺ። ኣሜን። ኢየሱስ ንዘለኣለም ጎይታ እዩ። ሰብ ኣሎ ኣብዚ ቤት ምሳይ? ሃሌሉያ። ሳልሳይ፣ ህይወቱ ኣብ መንፈሳዊ ዕቤትና ዓቢ ተራ ዝጻወት፣ ህይወቱ ኣብ መንፈሳዊ ዕቤትና ዓቢ ተራ ዝጻወት ጥልቕ ዝበለ መንፈሳዊ ዩኒቨርሲቲ ስለ ዝኾነ። ሰሚዕኩምኒ? ጳውሎስ እሱ ንባዕሉ፣ ጳውሎስ ማለት እዩ። ጳውሎስ ንባዕሉ መንፈሳዊ ዩኒቨርሲቲ እዩ። ጳውሎስ ንባዕሉ ሲ ካብቶም ዓበይቲ ዩኒቨርሲቲ ስለ መንፈሳዊ ዓለም እትመሃረሉ እዩ። ጳውሎስ ንባዕሉ ዳይሜንሽን፣ ሰሚዕኩምኒ? ፓወል ዳይሜንሽን፣ ኣብኡ ክትነብረሉ ትኽእል ዳይሜንሽን። ጳውሎስ ንክራይስት ብጥልቀት ክትፈልጠሉ ትኽእል ዓቢ ዩኒቨርሲቲ። እግዚኣብሔር ኣብ ዘመንኩም ሰባት ዘይኮነስ ንሰባት መምሃራን ክትኮኑ ትኽእሉ ትምህርቲ ይግበርኩም። ኣሜን። ገለ ገለ ሰባት ትምህርቲ እዮም ንባዕሎም። ኣኩ ሳታላባያ። ኣሜን። ጳውሎስ ትምህርቲ እዩ ነይሩ ብራዘር። ናይ ሄቨን ትምህርቲ ቤት እዩ ነይሩ ጳውሎስ። ኣሜን። ናብ ጳውሎስ እንድሕር ቀሪብካ ንሄቨን ርኢኻያ ኢኻ ትምለስ። ኣሜን። ኣናሲሞስ ኣብ ሓደ ወቕቲ ሰራቒ ኣታላሊ ኮይኑ ካብ ፊልሞና ሃዲሙ ምስ ከደ ኣብ እስር ቤት ምስዚ ዩኒቨርሲቲ እዚ ተራኺቡ። ኣለኹም ምሳይ? ኣናሲሞስ ማለት ሰራቒ ኮይኑ ናብ ጳውሎስ ምስ መጸ፣ ካብ ጳውሎስ ክምለስ ከሎ ግን ሃዋርያ ኮይኑ እዩ ተመሊሱ። ምኽንያቱ ኣብ ዩኒቨርሲቲ ኣትዩ። ኣይ፣ ሰብ የለን። ስለዚ ሃዋርያ ጳውሎስ መጽሓፍ ፊልሞን ክጽሕፋ ከሎ ምእንቲ ኣናሲሞስ ኢሉ ይጽሕፎ። ብራዘር ፊልሞን ኢሉ፣ እዚ ሕጂ ዝሰደልካ ዘለኹ ዩኒቨርሲቲ ኣትዩ እዩ ዝብሎ ዘሎ። ዩኒቨርሲቲ ኣትዩ እዩ። ስለዚ ከምቲ ትማሊ ጌርካ ከይትቕበሎ። Why? He is apostle now. ሰባት ኣባኹም ምስ መጹስ ቼንጅ ኮይኖም ይመለሱ። ግደፍ ኣሜን በለኒ። ኣምላኽ ናይ ለውጢ ስፍራ ይግበርኪ። ኣታ ክንልወጥ ናብኣ ንኺድ። ኣያያያያያያያያ። ዝኾነ ሰብ ናይ ለውጢ ኣካል ይኹን ኣብዚ ቤት። Man of God, woman of God ናይ ለውጢ ቦታ እዮም ብራዘር። ጃስት ከም ሰብ ከም ክርስትያን ዝመላለሱ ከይመስለካ። ኖ፣ ናይ ለውጢ ስፍራ እዮም። ምስኦም ኪድ ክትረኽባ ኢኻ እንታይ ዓይነት ለውጢ ከም ዝመጸካ። ሃሌሉያ፣ ሃሌሉያ። ንጳውሎስ ሰራቒ ኮንካ ትረኽቦ፣ ኣፖስትል ኮንካ ኸኣ ትምለስ። ንጳውሎስ ዝሑል ኮንካ ትረኽቦ፣ ሓዊ ገይሩ ኸኣ መልሰካ። ዋይ፣ ከምኡ ከግብር ዝኽእል ዓቕሚ ነይርዎ ጳውሎስ። Paul the apostle, the giant apostle, the amazing apostle. Christ revealed ዝገበረ ኣፖስትል። ዋው፣ ዋው። Paul, Paul. Zervekras elvradiaste. Kozan akradina matai. Hejal akradai. Thank you, Holy Spirit. Thank you, Holy Spirit. መጽሓፍ ክዛረብ ከሎ ቀዳማይ ቆሮንጦስ 11:1 ከምዚ ኢሉ፣ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንመን ምሰሉ? ንመን ምሰሉ? ስለዚ ፓውል ንክርስቶስ ዝበጽሖን ዝቐረቦን ደረጃ ነይርዎ። ይፈልጥ እዩ ኸኣ ብምሉኦም ኣብዚ ከም ዘለዉ፣ ንሱ ግን ኣብዚ ጥቓ ክርስቶስ ከም ዘሎ። ስለዚ እንታይ ኢልዎም? ኣይትጽዓሩ ብዙሕ፣ ደድሕረይ ምጹ ኢልዎም። ዋይ፣ ኦሬዲ ኣነ ጥቕኡ በጺሐ እየ ዘለኹ እዩ ዝብሎም ዘሎ። ዋይ፣ ትፈልጥ ዲኻ? እቲ ብድሕረይ ዘሎ እንዳረሳዕኩ ኢሉ ጳውሎስ። እቲ ብድሕረይ ዘሎ እንዳረሳዕኩ እንታይ ማለት እዩ? ሎሚ ንክርስቶስ ዝበጻሕኩሉ ደረጃ እንዳገደፍኩ፣ ናብ ዘይበጻሕኩሉ ደረጃ እንዳቐረብኩ እየ ከይደ እዩ ዝብል ዘሎ። ስለዚ ስቕ ኢልካ ደድሕሪ ጳውሎስ እንድሕር ከይድካ፣ ኣብ መጨረሻ ኣብ ክርስቶስ ክትውዲ ኢኻ። ሃሌሉያ! ኢየሱስ ጎይታ ይበሎ ነቲ ጎንኻ ዘሎ። ኢየሱስ ጎይታ ይበሎ። ዝኾነ ኒው ዳይሜንሽን መጺኡ ኣሎ በሎ። ድገመሉ በጃኻ፣ ዝኾነ ኒው ዳይሜንሽን መጺኡ ኣሎ በሎ። ሃሌሉያ። ሳውል ወይ ድማ ፓውል ኣብ ጤርሴስ ትበሃል ከተማ፣ ኣብቲ ግዜ እቲ ኣብ ግዝኣት ናይ ሮም ዝነበረት፣ ካብ እብራውያን ቤተሰብ፣ ካብ ዓሌት ቢንያም ዝመጸ ሰብ። ናይ ቢንያም ላይን፣ ናይ ቤንጃሚን ላይን ማለት ድማ ንመጀመርታ ግዜ ናይ እስራኤል ንጉስ ዝተረኸበሉ ላይን እዩ። ንመጀመርታ ግዜ ናይ እስራኤል ንጉስ ክኸውን ዝተመርጸ ካብ ትሪብ ናይ ቢንያም እዩ ነይሩ። ሓቀይ? ሳውል እዩ ኸኣ ሽሙ ነይሩ እሱ። እዚ ንመጀመርታ ግዜ ንጉስ እስራኤል ክኸውን ዝተመርጸ ሳኦል ምስ ኣምላኽ ጀሚሩ ብዘይ ኣምላኽ እዩ ጉዕዞ ወዲእዋ። እዚ ካልኣይ ዝመጸ ሳኦል ግን ኣንጻር ኣምላኽ ከይዱ ምስ ኣምላኽ እዩ ወዲእዋ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሳኦል ማለት ኣብ ዘመኑን ኣብ ግዜኡን ካብቶም ተፈራሕትን ጽልዋ ፈጣርን ዝነበረ ሰብ እዩ። ኣለኹም ምሳይ? ሳኦል ማለት ኢቭን ድመጸሉ ቤተሰብ ምንም ጥርጥር የብሉን ዌልዚ ዝኾነ ቤተሰብ እዩ። ምኽንያቱ ሳኦል ካብ ደሓን ዝኾነ ቤተሰብ ከም ዝመጸ መረጋገጺ እንታይ ኣሎ እንድሕር ኢልኩምኒ፣ ሳኦል ናይ ሮማ ሲቲዝንሺፕ ዝነበሮ ሰብ እዩ። ሮማዊ ንኽትከውን ኣትሊስት ብዙሕ ገንዘብ ክትከፍል ኣለካ ኣብቲ ግዜ፣ ወይ ድማ ሮማዊ ንኽትከውን ኣብ ግዝኣት ናይ ሮማ ትቆጻጸሮ መሬት ናትካ ክህልወካ ኣለዎ። ስለዚ ሳኦል ኣብ ጤርሴስ ቤተሰቡ ዝቆጻጸርዎ ስፍራ ናቶም ስለ ዝነበረ፣ ካብ ቤተሰቡ ዝጀመረ ናይ ሲቲዝንሺፕ ፍቓድ ዝረኸቡ ሰባት እዮም ነይሮም። ኣብ ህይወት ሳኦል ብዙሕ ዘገርም ነጥብታት እየ ክነግረኩም። ሳኦል ኣብ ከባቢ 20 ዓመቱ ክሳብ 30 ዓመቱ ዘሎ ናብ በዓል ጀሩሳሌም ተላኢኹ ኣብ ትሕቲ ገማልኤል ዝተምሃረ ሰብ እዩ። ሳኦል ድመጸላ ከተማ ንገዛእ ርእሳ ኣብ ግዜኣ ካብቶም ኣዝዮም ኣለዉ ዝበሃሉ ዓበይቲ ዩኒቨርሲቲ ዝወነነት ከተማ እያ ነይራ። Which means እዚ ሰብ እዚ ምሁር ሰብ እዩ ነይሩ። ካብ ትምህርቲ ዘለዎ ቦታ እዩ መፂኡ። እዚ ጥራሕ ከይመስለኩም፣ ሳኦል ክመሃረሉ ዝተለኣኸ ሰብ ኣብ ዘመኖም ካብቶም ኣዝዮም ቶፕ ዋን ዝነበሩ ሰብ እዩ ገማልኤል። ኣብ ትሕቲ ገማልኤል ኮይንካ ንምምሃር ጥራሕ ነብሱ ዝኸኣለ ደረጃ እዩ ዝሓተካ። እዚ ጥራሕ ኣይኮነን። መጽናዕቲ ከም ዝብሎ ስለ ሳኦል፣ ሳኦል ካብ 8 ክሳብ 10 ዓመት ዝኸውን፣ ኣብ ከባቢ 20 ዓመቱ ናብ 30 ዓመቱ ዘሎ ምልኣት ኣብ ትሕቲ ገማልኤል ስለ ፈሪሲ ዝተምሃረ ሰብ እዩ። እዚ ሰብ እዚ ትምህርቱ ወዲኡ ንጤርሴስ ምስ ከደ፣ ኣብቲ ግዜ እቲ ሳንሄድሪን ዝበሃሉ ነይሮም። እዞም ሳንሄድሪን ማለት ከኣ እንታይ እዮም እንድሕር ኢልኩምኒ፣ ኣብ እስራኤል ገበርትን ሓደግትን ካብቶም ዋና ሊቅ፣ ልክዕ ኣብ ግዜ ዳዊት፣ ኣብ ግዜ ሙሴ ነቶም 70 ኢዱ ጽዒኑ ምስ ጸለየ ገበርትን ሓደግትን ዝገበሮም፣ ኣብ ግዜ ናይ በዓል ፓውል ድማ ሳንሄድሪን ዝበሃሉ ኣብ ብዘሎ ናይ እስራኤል ገበርትን ሓደግትን ሓገግትን ተመሪጾም ዝኣትዉ ሰባት ነይሮም። ነዚ ደረጃ እዚ ገማልኤል ንጳውሎስ መሪጾ ነይሩ። ኣይገርመኩምን? Which means ኣብ ዘመኑ ካብቶም ገበርትን ሓደግትን ሊቅ ንክኸውን ዝተሓረየ ሰብ እዩ። ሳንሄድሪን ንክኸውን። ጽሑፍ ከም ዝብሎ ኣብ ካልኣይ ምምላሱ ንየሩሳሌም ነቲ ዝተሓረዮ ሕሬት እዩ ነይሩ። ሳኦል ኣብ ካልኣይ ምምላሱ ንየሩሳሌም ግን የሩሳሌም ተደባሊቓ እያ ጸኒሓቶ። ዋይ? ሃዋርያት ብወንጌል መሬት ኣባሪዖማ ጸኒሖም። ኢየሱስ ክርስቶስ ንዘለኣለም ጎይታ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። Thank you, Jesus. ሳኦል ኣምላኽ ብዘይርድኦ መንገዲ ንዕይኡ ጌና ቦርን ኤጌን ከይኮነ ኣብ ህይወቱ ንኸዳልዎ ስራሕ ዝጀመረ ሰብ እዩ ነይሩ። ጳውሎስ ቅድሚ ንጎይታ ምቕባሉ ዝበዝሐ ዓበይቲ ጎደናታት ናይ ህይወቱ ኣብ ላይፉ ክጠሪ ዝነበሮም ካራክተራት ብኢንዳይሬክት ጎይታ ይሰርሖ እዩ። ፓውል ከምዞም ኖርማል ቦርን ኤጌን ዝኾኑ ክርስትያናት ጌርካ ከይትወስዶ። ኖ፣ ዳትስ ዋይ ፓውል ቦርን ኤጌን ምስ ኮኑ ዳይሬክት ንክርስቶስ ክትርጉሞ እዩ ጀሚሩ። ዋይ ተደኣ ኢልኩምኒ ሊቅ ናይ ጽሑፍ እዩ ነይሩ። ጽሑፍ ድማ ስለ ክርስቶስ እዩ ዝዛረብ። ሰብ ተሎ ኣብዚ ቤት ምሳይ። እዚ ሰብ እዚ ካብ ንእስነቱ ጀሚሩ እግዚኣብሔር ኣምላኽ ንዕላምኡ ዘዳልዎ ዝነበረ ሰብ እዩ። ሳኦል ኣብ ዘመኑ ዘይምለስ ስለመን እዩ እንተልካኒ ስለ ኣምላኽ ኣይምለሰልካን። ጌና ቦርን ኤጌን ከይኮነ ከቢድ ዝኾነ ሓዊ ንኣምላኽ ዝነበሮ ሰብ እዩ። ሳኦል ብኣምላኽ መጺኻዮ ማለት ህይወትካ ከሕልፈካ ክእል እዩ። ዳትስ ዋይ ሳኦል ናብ ጀሩሳሌም ምስ ከደ ኣብ ታሪኽ ቤተ ክርስቲያን ከበድቲ ስምብራት ካብ ዝፈጠሩ ንቤተ ክርስቲያን ሓደገኛ ሰብ ተባሂሉ ካብ ዝጽዋዕ ሓደ ሳኦል እዩ። ቤተ ክርስቲያን ሪኣቶ ዘይትፈልጥ መከራ ብሓንሳብ ቡብ ኢሉ ንኽመጽእ ምኽንያት ዝኾና ሳኦል እዩ። ዋይ ትፈልጡ ዲኹም? ክሳዕ ክንድኡ ጽልዋ ናይ ምፍጣር ዓቕሚ ነይርዎ ሰብ እዚ። ሳኦል ጌና ኣብ ሕጊ ከሎ ኣሜዚንግ ዝኾነ ካራክተር ስብእና ዝነበሮ ሰብኣይ እዩ። ኣለኹም ምሳይ? ንኽሰርሐሉ ዝምችእ ስብእና ኣብ ህይወቱ ዝነበሮ ሰብኣይ እዩ። ሳኦል ቆራጽ ሰብ እዩ ነይሩ። ሳኦል ብሕጊ ዝተቓነየ ሰብ እዩ ነይሩ። ሳኦል ንእግዚኣብሔር ከቢድ ዝኾነ ቅንኣት ዝነበሮ ሰብ እዩ ነይሩ። ሳኦል ንዝኣመነሉ ርእሱ ህይወቱ ኣሕሊፉ ክህብ ዝኽእል ሰብኣይ እዩ ነይሩ። እቲ ዝገርመኩም ኣብ ታሪኽ ቤተ ክርስቲያን ንምዕናው ቤተ ክርስቲያን ዓቢ ተራ ዝተጻወተ ሳኦል እዩ ነይሩ። ንምህናጽ ቤተ ክርስቲያን ዓቢ ተራ ዝተጻወተ ከኣ ሳኦል እዩ ነይሩ። እዚ እንታይ ይምህረካ እንድሕር ኢልኩምኒ፣ ኣብ ሓደ ሰብ ብዙሕ ከባላሹ ዝረኣኩሞ ተስፋ ኣይትቑረጹ። You never know, brother። ከምቲ ሎሚ ብዙሕ ዘባላሸወ ጽባሕ ድማ ብዙሕ ከዕሪ ተኽእሎታት ኣሎ። ወይ ሳኦል ትማሊ ዕንዩ ሎሚ ግን ሃኒጹ እዩ። ግደፍ ኣሜን በለኒ። ኣሜን በለኒ በጃኻ። ኣምላኽ እንታይ ይሰኣኖ? ነቲ ትማሊ ዘበላሸዎ ሎሚ ከም ዝሃንጽ ክገብሮ። ኣምላኽ እንታይ ይሰኣኖ? ነቲ ትማሊ ዘፍረሶ ሎሚ ከም ዝነድቕ ክገብሮ። ሳኦል ኣፍሪሱ፣ ኣባላሽዩ፣ ኣዕንዩ፣ እንደገና ኸ ሳኦል ተኺሉ፣ ሰሪቱ፣ ሃኒጹ። ኣብ ሓደ ኣካል ክልተ ተጋጨውቲ ነገራት ርኢና። በቲ ኸፍርስ ርኢናዮ፣ በቲ ኸ ብዘገርም መንገዲ ልዕሊ እቲ ዘፍረሶ ክሃንጽ ከሎ ርኢናዮ። ኧረ ኣሜን በለኒ። ንእግዚኣብሔር ፍቓደኛ ክትከውን ከለኻ ብራዘር፣ ትማሊ ባላሸዮ ካብ ትብሎ ንላዕሊ ከተጸብቕ ዕድል ክበካ እዩ። ዝኾነ ሰብ ይውሰዶ እዚ ቃል። ዝኾነ ሰብ ይውሰዶ እዚ ቃል። ዝኾነ ሰብ ይውሰዶ እዚ ቃል። ሃሌሉያ። ጸጋ እግዚኣብሔር ክረኽበካ ከሎ፣ ጸጋ ኣምላኽ ክበዝሐልካ ከሎ፣ ትማሊ ኣውዲቐዮም ካብ ትብሎም ንላዕሊ ደው ከም ተብል ይገብረካ እዩ። ኣሜን። ነቲ ጎንኻ ዘሎ ኣብ ሰብ ተስፋ ኣይትቑረጽ በሎ። ኣብ ሰብ ተስፋ ኣይትቑረጽ። ድገመሉ፣ ድገመሉ። ኣብ ሰብ ተስፋ ኣይትቑረጽ በሎ። ኣብ ሰብ ተስፋ ኣይትቑረጽ። ሰብ ኣሎ ኣብዚ ቤት ምሳይ? ንርእስኹም ድማ ኣባይ ተስፋ ኣይቆርጽን እየ በሉ። ኣባይ ተስፋ ኣይቆርጽን እየ። ግብረ ሃዋርያት 22:3፣ እስከ ገለ ገለ ጥቕሲ እንዳሰነኹ ክኸደልኩም መታን ክትሕዝዎ። ግብረ ሃዋርያት 22:3። የሱስ ጎይታ እዩ። ሲሞና፣ ናይ ካሜራ ስታንድ ባምፅያ፣ ናይ ሞቢል ስታንድ፣ ናይ ሞቢል። ጃስት ንሎሚ ጥራሕ ሰብ ፌስቡክ ንእሽተይ ኣጥዕም ከነብሎም። ካብ ኔክስት ግን ክንዓፅዎም ኢና። ክመፁ ኣለዎም ናብዚ። ሰባት ክፅሕፉለይ ጀሚሮም SMS፣ በጃኻ፣ በጃኻ ፌስቡክ ንቆጣጠር ጀሚሮም። ነቲ ጎንኻ ዘሎ ኣይለቅቕን ኣሎ። የሱስ ንዘለኣለም ጎይታ እዩ። ግብረ ሃዋርያት 22:3፣ ኣገልጋሊ ሰልዲ የንብበለይ። ግብረ ሃዋርያት 22:3፣ ኣነስ ኣብ ጠርሴስ ናብ ቅልቅያ እተወለድኩ ኣይሁዳዊ ሰብኣየ፣ ሕጊ ኣቦታት ኣጸቢቐ እንዳተማሃርኩ ኸኣ ኣብዛ ከተማ እዚኣ ኣብ ትሕቲ እግሪ ገማልኤል እየ ዝዓበኹ። ኣብ ትሕቲ እግሪ መን እየ ዝዓበኹ? ገማልኤል። ስለዚ እዚ ሰብ እዚ ጌና ከይጀመረ ሓደገኛን ጽልዋ ፈጣርን ሰብ እዩ ነይሩ። ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። ነቲ ጎንኻ ዘሎ ኢየሱስ ንዘለኣለም ጎይታ እዩ በሎ። ኢየሱስ ንዘለኣለም ጎይታ እዩ። ግብረ ሃዋርያት 9:1። ግብረ ሃዋርያት 9:1። ኣንበለይ ኣገልጋሊ ሰለይ። ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ፣ ኣብ ደቀ መዛሙርቲ ጎይታ ነዲሩ ነበረ። ብምንታይን ብምንታይን ነዲሩ ነይሩ? ብምቕታልን ብምፍርራህን። ካን ዩ ኢማጅን? ሳኦል ደፊሩ ኣሕሊፉ ዘቕተሎ ንመን እዩ ትፈልጡ ዲኹም? ኣብ ዘመኑ ሓደገኛ ናይ ኣምላኽ ሰብ ንዝነበረ ንስጢፋኖስ እዩ። ባዕሉ ኢድ ኣለዎ ስጢፋኖስ ክመውት ከሎ። እሱ የቕቲልዎ፣ እሱ ይቐታል። ኣለኹም ምሳይ? እዚ ሰብ እዚ ከቢድ ጸጸት ኣብ ውሽጡ ዘለዎ ሰብ እዩ። እመነኒ፣ እግዚኣብሔር ኣምላኽ ክበጽሐካ ከሎ ናይ ትማሊ ጸጸት ካብ ልብኻ ዝኣለ ኣምላኽ እዩ። ኧረ ኣሜን በለኒ። ኣዝ ኢፍ ምንም ሃፐን ከም ዘይተገበረ ውንድድ ዝኾነ ናትካ ነገር ሂል ገይሩ ክወስደካ ክእል እግዚኣብሔር። ኣብ ዘመነይ ንኣምላኽ ካብ ዘመስግኖ ሰላሕ ስለ ትማሊ ትጠዓሰሉ እንታይ ኣለካ ኢልካ ሕተተኒ፣ ሕተተኒ፣ ሕተተኒ። ስለ ትማሊ ትጠዓሰሉ እንታይ ኣለካ? ወላ ሓደ። ኢየሱስ ጎይታ እዩ። I don't have anything, brother. Why? My God, heal me. ኣምላኸይ ክቕጽለሉ ስለ ዝደሊ ንትማሊ ዘየርኢ ልቢ ይቡኒ። ኣሩሳ ባዲያ ላካታያ። መንፈስ ቅዱስ ከምኡ እዩ ዝገብረካ። ዋይ ክትጎየሉ ስለ ዝደልየካ ዝጎታትቱኻ ቃንዛ ይኣልየልካ እዩ። ኣዚ ምንም ከም ዘይተገበረ። ኣሜን። ሰባት ኣብዚ ቤት ምሳይ ሓደ ግዜ ሓደ ዝኾነ ሰብ ደዊሉለይ ቅድሚ 7 ዓመት እዩ። ዝኾነት ሓፍቲ ተፈልያ ካባና፣ ደሓር ደዊሉለይ ሰላሕ ኢሉኒ፣ ተባዳዲሎም እንዲዮም ነንሕድሕዶም። ሰላሕ ኢሉኒ፣ ከምዚ ጋጢሙኒ ኢሉኒ። ደሓን ይቕረ ደይትብል ኢለ። ክትፈላለዩ ከለኹም እንታይ እሞ ጌራትካ ነይራ ኢሉኒ። እንድዒ ኣይዝክሮን እዩ። ንምንታይ ከምኡ ኢለ ፈሊጥኩም? ህያው ኣምላኽ ምስክር፣ እንታይ ጌራትኒ ኢለ ምስ ሓሰብኩስ ረሲዐዮ። እግዚኣብሔር የረስዕኪ፣ እግዚኣብሔር የረስዕካ። ኣታ ግደፍ ኣሜን በለኒ። ኣሩሳ ባርያ ዳባካያ፣ ኣምላኽ የረስዕካ። ኣብ ነብስኻ ዝኸብድ ነገር ይእለየልካ። ዞፍራድያ ኣሎ ከምዚ ዓይነት ሰባት። በቃ ለሚንካ ኢኻ ተዘክሮም። ኣታ እንታይ ኢኻ ጌርካኒ ነይርካ? ሻሎ ባራድያታይ። ፓውል ከምኡ እዩ ነይሩ። ብድሕረይ ዘሎ እንታይ እንዳገበርኩ? ንጳውሎስ ገለ መጺኻ ትማሊ ከም ዝገበርካና ተልካ መን? I am man of God, brother ኢሉ ነገር። የሱስ ጎይታ እዩ። የሱስ ጎይታ እዩ። እግዚኣብሔር ካብ የውፅኹም። የሱስ ንዘለኣለም ጎይታ እዩ። ሰብ እንተሎ ኣብዚ ቤት ምሳይ ከምዚ ኢሉ መጽሓፍ ቅዱስ፣ ንሱ ንነብሰይ የህድኣ። ድሕሪኡ እንታይ ይገብረኒ? ምእንቲ ስሙ ኢሉ ብመንገዲ ጽድቂ። ኣምላኽ ንዘይሃደአት ነብሲ ይመርሕን። ስለዚ ንኽመርሐኪ ኢሉ ይኣልየልኪ እግዚኣብሔር። ገለገለ ሰባት ክርስዑ ይደልን እዮም። ኣንታ ብራዘር ኣን ከይትነብር ምግዳፍ ይሕሸካ። ድገመሉ ነቲ ጎንኻ ዘሎ፣ ኣን ከይትነብር ምግዳፍ ይሕሸካ። እቲ ጉዕዞ ጌና እዩ፣ ቀጻሊ እዩ በሎ በጃ ሓይለካ። ራባጋታያ ተስእ በሎ በኢየሱስ ስም። ቀጽል እንደገና በሎ። ኣለኹም ኣብዚ ቤት ምሳይ? ኣነ ጉዳይ ናይ ኣገልግሎት ጉዕዞ ምስ ረኣኹ ሓደ ነገር እየ ወሲነ። ኣብ ዘመነይ ካብ ምቕጻል ደው ኣይብልን። ገለ ነገር ሃፐን ይገብር፣ ንድሕሪት ገዲፈ ንቕድሚት። ሃፐን ንድሕሪት ገዲፈ ንቕድሚት። እንተ ተጋጊኸ ትንብርክኽ ኢለ ይቕረ በለለይ ጎይታ፣ ምሕረቱ ተቐቢለ ስራሐይ ንስራሕ። ኣለኹም ምሳይ? 40 መዓልቲ ጾምን ጸሎትን 20 መዓልቲ ጾምን ጸሎትን ጽሑፍ ከምኡ ኣይኮነን ዝብል። ንበደልና እንተተኣመንና ይቕረ ክብለና እሙንን ጻድቕን። የለኻን ኣብዚ ቤት ምሳይ መስለኒ። እግዚኣብሔር ገና ብርከይ መሬት ክትንክፍ ከሎ I forgive you፣ ዕዮ ኣለና፣ ስራሕ ኣለና፣ ስራሕ ኣይትለቐኒ እዩ ዝብለኒ። ብዝኾነ ሰብ God is good። ኣነ ከምዚ ኣምላኽ እየ ዝፈልጥ ብራዘር። ነቲ ጎንኻ ዘሎ ኣይተጨናንቐኒ በሎ። ኣምላኸይ ከምዚ እየ ዝፈልጦ ኣነ በሎ። ዋን ደይ ሓንቲ ካብዘን ናይ ፕሮስቲቱት ዝነበረት ጎይታ ተቐቢላ። ጎይታ ተቐቢላ። ጎይታ ምስ ተቐበለት መጽሓፍ ቅዱስ ክዛረብ ከሎ ንዲያብሎስ እንታይ ኢልዎ? ከሳሲ ኣሕዋት። ኩሉ ግዜ ክስብ ዘለዎ ሕሉፍ ፋይል ኣሎ፣ ሓቂ? ንመንፈስ ቅዱስ ግን ኣይኮነን ከምኡ ኢልዎ። ገለገለ ሰባት መንፈስ ቅዱስ ዝዛረበና ዘሎ መሲልና እዩ ለይትን መዓልትን ንበኸየሉ። ተፃዊቱልካ፣ ሰይጣን እዩ። መንፈስ ቅዱስ የስሕቕ እምበር ኣየብክን ብራዘር። ሰብ የለን ኣብዚ ቤት ምሳይ። ኣነ ከምኡ ዓይነት መንፈስ ቅዱስ ኣይፈልጥን እየ። ኣለኹም ምሳይ? ሓደ ግዜ ክንፅሊ ኢልና ኣገልግሎት ተኣኪብና፣ ሰባት ተኣኪቦም እንዳፀለና ከለና ድንገት መንፈሰይ ተቓፂሉ ብመንፈስ። ዋይ ሎሚ ክንቃፃፀል ኢና ኢለ ተሓጒሰ። ቀዳማይ ጸሎት ጀሚሩ። እግዚኣብሔር ኣምላኽ ስለ ኩሉ በደልና ምሕረትካ ይብዛሕ እንዳበለት ክትበኪ ጀሚራ እዛ ሓፍቲ። ኣነ ድየ ወፂአ ዘለኹ ንሳ እያ ወፂኣ ዘላ? ኣነ መንፈሰይ ካልእ ዝሰምዕ ዘለኹ ጎይታ ከለዓዕለና ይደሊ ነይሩ ሽዑ። በኽያ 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 ተቐንዝያ በኽያ ዓቕለይ ፅቢቡ። ተታሒዝና ኢና ኸዓ ዘለና ብሪጋ የለላ እታ ጸሎት። ካልኣይታ ኸዓ ተቐበልያ ተባሂላ። ስምዒታውያን ጸለይቲ እንታይ እዮም ዝገብሩ? ሓደ ብብኽያት ተጀሚሩ ሓደ ብእህ እዩ ዝቕጽላ። ስፒሪት ስለ ዘይክተሉ ጓይ። ልክዕ እሳ ኣብክያ ኣብክያ ንኹለን ንብዓተን ምስ ኣውጸትለን ካልኣይቲ ኸዓ ደጊማታ። ምኽንያቱ ንዓና ድመስለና እንተ በኺና መንፈስ ቅዱስ ዝተንከፈና። ኢቭን ገለገለ ይቕረ በለለይ ኣነ ምናምን ገለ እንተኢልና ሕጉስ ኢና ንብል። ከምኡ ዓይነት መዝሙር ኢና ንፈቱ። ኣነ ኣይፈቱን እየ። ኣለኹም ሳ ኣይፈቱን እየ ኣነ ከምኡ ዓይነት መዝሙር። ዋይ ተልኩምኒ ጽሑፍ ከምኡ ይኮነን ዝብል። ነቲ ጎንኻ ዘሎ ጽሑፍ ዘምር። ዘመርቲ ንእግረ መንገደይ ከምኡ ጌርክን ከይተብክያ። ኢየሱስ ጎይታ እዩ። ኣሜን። ኣለኹም ኣብዚ ቤት ምሳይ? ካልኣይቲ ድገመና ኢልካ እዩ። ሳልሰይቲ ድገመና፣ ኣብ መጨረሻ ሰልችኒ። ጎይታ፣ ኣነ ከይተቐበልኳ እዛ ጸሎት ኣይንዓጽዋን ኢና እዛ ገዛ። ኣብ መጨረሻ ኩሉ ሰብ ጸልዩ ምስ ወደአ፣ በኽየን ተነሲሐን ገለ ምስ ተወደአ፣ ሰላሕ ወድና ኢልና፣ ኣቤት፣ ንመዕጸዊት ንእሽተይ ምስጋና ኣመስግነልና። ንምንታይ መዕጸዊ? ሕጂ ክጅምር ጉዳይ። ኢየሱስ ጎይታ እዩ። ሽዑ ማሩ ሳካታያ ጎይታ ዝብሎ ዘሎ ክብል ምጀመርኩ። ክንስሓን ክበኽያን ዝጸንሓ ከንቀጥቅጣ ክዘላ ጀሚረን። ለካ ብስምዒት እየን ዝወርዳ ነይረን። እግዚኣብሔር መሓሪ ኣምላኽ እዩ። ግደፍ ኣሜን በለኒ። እግዚኣብሔር ይቕረ በሃሊ ኣምላኽ እዩ። እግዚኣብሔር ብምሕረት ሃፍታም እዩ። ኣብ ጸጽባሕ ምሕረቱ ሓድሽ እዩ ዝብል። ከሳሲ ኣምላኽ ናትና ኣይኮነን። ካልእ ኣምላኽ ተለካ ኣይፈልጥን እየ። ኣምላኽና ግን ኣብ ጸጽባሕ ምሕረቱ ሓድሽ። አዲስ ነው ምሕረት ማለዳ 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 ማለዳ፣ ኣሃ፣ ቁርሴ ነው ምሕረቱ ማለዳ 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 ማለዳ፣ ኣሃ፣ ተኝቼ ተኝቼ ስነቃ፣ ኣሩ ሳባካታያ። ኢየሱስ ንዘለኣለም ጎይታ እዩ። እግዚኣብሔር ሓድሽ እዩ ምሕረቱ ኣብ ጸጽባሕ። ንምንታይ ኣብ ጸጽባሕ ምሕረቱ ሓድሽ ኮይኑ? ኣብ ጸጽባሕ ክቐጽለኪ ስለ ዝደሊ። እግዚኣብሔር ንስኺ ደው ንኽትብሊ ኣይተሓባበርን እዩ፣ ንኽትቅጽሊ ግን ኣብ ጎንኺ እዩ። ክብሪ ንኣምላኽና ይኹን። ሰብ እንተሎ ኣብዚ ቤት ምሳይ። ቀጽላ፣ ቀጽላ። 9:1። ግናኸ ሳኦል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ፣ ዝኾነ ይኹን በዚ መንገዲ እዚኣ ዘለዉ ሰብኡት ወይሲ ኣንስቲ እንተ ረኸበ፣ ኣኣሲሩ ንየሩሳሌም ምእንቲ ከምጽኦም፣ ናብ ሊቀ ካህናት ከይዱ፣ ናብተን ኣብ ደማስቆ ዘለዋ ኣብያተ ጸሎት እተብጽሕ ደብዳቤ ካብኡ ለመነ። ፓሮሳ ካታያ። ኣብ የሩሳሌም ዘሎ ወዲኡሲ ኣይኣኽለንን ኢሉ እንደገና ኸኣ ወረቐት ኣውፅኡ። ወረቐት መውፅኡ ጥራሕ ኖርማል ሰብ ኣይነበረን ጳውሎስ። ብራዘር፣ በዓል ሳኦል ንዓለም ከይምለስዋ ዝገበሮም ዝግደፍ ኣግዲፎም እዩ ጎይታ። ብዙሕ ነገር እዮም ገዲፎም። ገላትያ 1:13 15፣ ካብ 13 ክሳብ 15። ገላትያ 3። ኢየሱስ ጎይታ እዩ። 1። 1። ገላትያ 1 ካብ 13 ክሳብ 15። ኣማን ጽቡቅ ጌርኩም ፌስቡክ ተኸታተሉ። ከምዚ ኣብ ሓደ ጥራሕ ታሽሙ ትግበሩ። ኣነ ተንቀሳቓሲ። ኢየሱስ ጎይታ እዩ። ኣንበል፣ ኣንበለይ። ገላትያ 1 ካብ 10። ካብ 13። ጽቡቕ ትርድኡኒ ኣለኹም ብሩኻት? ይርድአኩም ኣሎ? ዝኾነ ለውጢ ብህይወትኩም ይኣቱ ከም ዘሎ? ያ። ቀደም ብኣይሁድነት ክነብር ከለኹስ ነታ ማሕበር ኣምላኽ ብዘይ ልክዕ ከም ዝሰጎግኩዋን። ብምንታይ፣ ብምንታይ? ብዘይ ልክዕ። እዚ ሎሚ ትምክሕሉ ዘለኺ ጳውሎስ ብዘይ ልክዕ ዘባላሸዎ ሰብ እዩ። እስኻ ኣባላሸየ በቃ ጎይታ ንዓይ ከመይ ኢሉ ክጥቀመለይ ኢኻ ትብል ዘለኻ። ጳውሎስን ንስኻ እንተተራኢኻ ብኽፉእ ግብሪ ማለት እዩ፣ ቤቢ ኢኻ ንስኻ። ኣለኹም ምሳይ? ብዘይ ልክዕ ንቤተ ክርስቲያን ዘሳጎጎ ሰብ እዩ ፓውል። ዝቐተለ ሰብ እዩ ፓውል። ኣዝዮም ኣብ ዘመኖም ክቕጽሉን ክጠቕሙን ዝኽእሉ በዓል እስጢፋኖስ ኣብ ንኡስ ዕድሚኦም ዘጥፈአ ሰብ እዩ ፓውል። ነዚ ፓውል እዚ ጎይታ ኣፖስትል እዩ። ኣሜን። ኣምላኽ ክጥቀመልካ እዩ። ኣሜን። እግዚኣብሔር ክጥቀመልኪ እዩ። ኣሜን። ኣይጸልመተን፣ ክጥቀመልኪ እዩ። ኣሜን። ኢየሱስ ጎይታ እዩ። ኣሜን። ቀጽል፣ ቀጽል። ክሳብ 15 በለይ። ብዘይ ልክዕ ከም ዝሰጎግኩዋን ዘዕነኹዋን ሰሚዕኹም ኣለኹም። ነቲ ስርዓት ኣቦታተይ ኣዝየ እናቐናእኹ ነቲ ስርዓት ኣቦታተይ ኣዝየ እናቐናእኹ ኸኣ ካብ ብዙሓት ኣብ ኣህዛብ ዘለዉ መሳቶት ኣህዩደይ ድገማ፣ እሳ ጽቡቅ ጌርካ። መሳቶት ንዓ፣ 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 ካብ መጀመርያ። ካብ ብዙሓት ኣብ ኣህዛብ ዘለዉ መሳቶይ ካብ ብዙሓት ኣብ ህዝበይ ኣብ ህዝበይ። ኣብ ህዝበይ ዘለዉ መሳቶይ ብኣይሁድነት ሓለፍ በልኩ። ጠጠው በሉ። ብኣይሁድነት እንታይ በልኩ? ዳስ ዋይ ዓንተ ጎይታ ኢለኩም ዝለዓለ ፖዚሽን ንክወሃብ ዝተሓረየ ሰብ እዩ። ዋይ እንተተባሃለ even by knowledge, by intellect, everything ሓለፍ ዝበለ ሰብ እዩ። ክሳብ ክንድዚ ንእግዚኣብሔር ዝብል ነይሩ። ክሳብ ክንድዚ ንእግዚኣብሔር ፓሽን ነይሩ። ክሳብ ክንድዚ ንእግዚኣብሔር ቅንኣት ነይሩ። ስለዚ ገማልኤል ካብቶም ዝመሃሮ ዋና ክምረጽ ዘለዎ ሰብ ናይ ሳንሄድሪን ቦታ ፖዚሽን ክሕዝ ዘለዎ ሳኦል ይበሃል። ይመለስ። ይገርም እዩ። ኣምላኽ ሲ ኣሰራርኡ ከመይ እዩ? በጃኻ ክሳብ 15 ምልከት። እቲ ካብ ከርሲ ኣደይ ጀሚሩ ዝፈለየኒ እዚኣ ሓዝዋ ሕጂ። እቲ ካብ ከርሲ ኣደይ ምስ ኣመንኩ ድዩ ድብል ዘሎ ካብ ከርሲ ኣደይ? Which means ስራሕ ናይ ጳውሎስ ጌና ካብ ከርሲ ኣዲኡ ከሎ ጎይታ እንታይ ገይርዎ ነይሩ እዩ? ስለዚ ሳኦል ክኣምን ከሎ ብዙሕ ስራሕ ኣብ ህይወቱ ተጓዒዙ ዝመጸ ሰብኣይ ነይሩ። ኣለኹም ምሳይ? ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ከምዚ ኸማና ምንም ዘይንፈልጥ ዝነበርና ካብ ገለ ብፅእ ድበልና ከምኡ ይኮነን ሳኦል። ኖ፣ ሳኦል ካብ ንኣምላኽ ምቕናእ ናብ ኣምላኽ ድመፀ ሰብኣይ። ኣሜን። ኣብ ርእሲ ዝነበሮ ሓዊ ዝተገደደ ሓዊ ዝተለኮሰሉ ሰብኣይ እዩ። ዳትስ ዋይ ሳኦል ጎይታ ምስ ረኸቦ ንድሕር ኣይበለን። ሳኦል ጎይታ ምስ ረኸቦ ዳይሬክት ናብ ስራሕ ይኣትዩ። ዋይ ተተባሃለ ዝነበሮ ሓዊ ኮፍ ደብል ኣይኮነን። ንዘመናት እግዚኣብሔር ንእስነቱ ወሲድዎ ነይሩ እዩ ናይ ሳኦል። ኣለኹም ምሳይ? ዕድሚኡ ወሲድዎ ነይሩ እዩ ናይ ሳኦል። ሳኦል እንታይ ትፈልጥ እንድሕር ኢልኩሞ ጋድ። ኣለኹም ምሳይ? ሳኦል እንታይ ትፈልጥ? ጋድ። እንታይ ተፍቅር? ጋድ። ንመን ትቐንእ? ጋድ። ዳትስ ዋይ ጀሩሳሌም ምስ ተመለሰ ንዕዮ ንሳንሄድሪን ቦታ ንሓዝ ምስ ተመለሰ ተረኣዮ ከተማስ ኢየሱስ ጎይታ እዩ፣ ኢየሱስ ጎይታ እዩ፣ ኢየሱስ ክርስቶስ እዩ። ዳይሬክት ንኽቐትሎም ኣክሽን ወሲዱ። You know what? ብንጹህ ሕልና እዩ ዝገብሮ ነይሩ። መጽሓፍ ከምኡ ኢሉ፣ እቲ ብንጹህ ሕልና ዘገልግሎ ኣምላኽ እዩ። ንኣምላኽ ስለ ዝቐነ እዩ ከምኡ ዝገብር ነይሩ። ብሰንኪ ኣምላኽ ዝመፀ ሰብ ስም ሞት ይግብኦ እዩ ዝብል ሰብኣይ እዩ ነይሩ። ዳትስ ዋይ ሳኦል ኣምላኽ ምስ ረኸቦ ኣሕሊፉ ርእሱ ከሙት ንኣምላኽ ሽግር ኣይወሰደሉ። ዋይ ንኻልኦት ክቐትል ሽግር ተዘይወሲድሉ ንርእሱ ከጥፍእ ንጎይታ ሽግር የብሉ። ኣሜን። ኣይሓዝካንን። ኣለኻ ምሳይ? ሳኦል ንጎይታ ገለ ነገር ከተርፍ ኣይክእልን እዩ። ስለዚ እዚ ሳኦል እዚ ንስጋኹም ሰውእዎ እዩ። ማሩ ሳፋታ ያካ። ዋይ ዝተሰውአ ስጋ ነው። ኣለኹም ምሳይ? ትማሊ ምህሮም ነይረ፣ ዝተሰውአ ስጋ ዝብል ትምህርቲ ምህሮም ነይረ። ብዙሓት ክርስትያናት ኣምላኽ ካብ ውሽጢ ሪሊዝ ንኸይከውን ዝኸልከለና ዘይተሰውአ ስጋ እዩ ዝብለና። ኣለኹም ምሳይ? ሳኦል ግን እንታይ ኢሉ? እቲ ምስጢር ስለ ዝፈለጦ ኣሕዋተይ ኢሉ፣ ስለ ብምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ኣይትምሰልዋ ክብል ከሎ፣ ንስጋኹም ህያው ቅዱስ ባህ ዘብል መስዋእቲ ጌርኩም ንኣምላኽ እንታይ ግበሩ? ከምኡ ዝበለ እኮ ስለ ዝገበረ እዩ። ሓደ ምስጢር ክነግረኩም፣ ስጋኹም ባህ ዘብል ህያው መስዋእቲ ጌርኩም እንተሰዊእኩሞ ኣምላኽ ንደገ ክወፅእ እዩ። ስጋኹም ህያው ባህ ዘብል መስዋእቲ ጌርኩም እንተዘይሰዊእኩሞ ኣጋንንቲ ንውሽጢ ክኣትዉ እዮም። ብዘይተሰውአ ስጋ ኣጋንንቲ ይኣትዉ፣ ብዝተሰውአ ስጋ መንፈስ ቅዱስ ይወፅእ። ንዝኾነ ሰብ ሎሚ ከምኡ ይግበረሉ። ንዝኾነ ሰብ ሎሚ ከምኡ ይግበረሉ። መንፈስ ቅዱስ ካብ ዝወፅኦ ንላዕሊ ሎሚ ብህይወት ይውፃእ። ግደፍ ኣሜን በለኒ። ክብሪ ኣምላኽ ኣባኺ ካብ ዝተረኣዮ ንላዕሊ ሎሚ ይረአ በኢየሱስ ስም። ኧረ በኢየሱስ ስም። ኣሜን በለኒ። ብኮታት ናይ ጸልማት ሎሚ ይተዓጾ በኢየሱስ ስም። ሃሌሉያ። እስከ ስጋ ይበሉ፣ ኣሕሊፈ በሉ፣ ንዋንኡ በሉ፣ ሰዊኤ። ብህይወት ተኾነ ብሞት ክርስቶስ ኣብ ስጋይ ክኸብር ኢልዎ ጳውሎስ። ኣሜን። ነዚ ትምክሕቲ እዚ ኸዓ ካባይ ዝወስዶ የለን። ጳውሎስ ተተመኪሑ ኣኺልካ ኣይትወስዶን ኢኻ። ሰብ ኣሎ ኣብዚ ቤት ምሳይ? ኢየሱስ ንዘለኣለም ጎይታ እዩ። ኣሜን። ሉክ፣ ሉክ። ዳትስ ዋይ ኣምላኽ ዝኣኽሎ ስራሕ ምስ ሰርሐ፣ ኣብታ ንሳኦል ክረኽበሉ ዝግበአሉ ሰዓት ምስ በጽሐ፣ ንሳኦል ወንጌላውያን ኣይለኣኸሉ። ንምንታይ ትፈልጡ ዲኹም? ሳኦል ዝነበሮ ሓዊ ወንጌላዊ ተሰዲድካሉ ንወንጌላዊ ቀትሎ። ወላ እንተ ተላኢኹ ወንጌላዊ ደፊሩ ናብ ሳኦል ዝኸይድ የለን። ንጎይታ ሰብ ድለየላ እዩ ዝብሎ። ዳትስ ዋይ ምስ ተለወጠ ኸማን ንኣናንያስ መጺኡ ምስ ለኣኾ፣ "ኧረ ጎይታ፣ እዚ ሰብ ዝፈልጦ የሳዳዲ" ኢልዎ። "ደሓን፣ ደሓን፣ ኣጆኻ፣ ኣረጋጊኤ እየ፣ ኺድ ሕጂ" ኢልዎ። ምኽንያቱ ሳኦል ነሩ ወንጌል ክሰብከሉ ክርስትያን ኮንካ ብጥቑ ኣይትሓልፍን ኢኻ። ኣይሓዝኩምንን። እዚ ምስጢር እዚ ጎይታ ስለ ዝፈለጠ፣ ነዚ እሳት እዚ ማንም ሰብ ክሰደሉ እኹል ኣይኮነን። እንታይ ይገበር? ኣነ ባዕለይ ክኣትዎ ኣለኒ ኢሉ። ኣይ! ሳኦል ክርከብ ግዴታ ክራይስት ክግለጽ ኣለዎ። ኣሜን። ዋይ ተልካኒ ዝነበሮ እሳት ሓደገኛ እዩ ሰብ። ሰብ ኣሎ ኣብዚ ቤት ምሳይ? ሓደገኛ ናይ ኣምላኽ ቅንኣት እዩ ነይርዎ። ሓደገኛ ፋየር ናይ እግዚኣብሔር እዩ ነይርዎ። እንተ ቀሪብካ ይበልዐካ ብራዘር። ንስጢፋኖስ ከማን ደው ኣየበሎን። ጸወታ ኣለኻ ስኻ። እስጢፋኖስ ብመንፈስ ኣምላኽ ዝተመልአ ሰብኣይ እኳ እዩ። ንዕኡ ደው ኣየበሎን። ኣብ ከተማ ምልእቲ ዝነበሩ ክርስትያናትሲ ከም ዝሃድሙ ገይርዎም ሳኦል። ሳኦል ተለዓለ ምስ ተባህለ ቤተሰብ ጠርኒፍካ ዓዲ ቀይር እኮ እዩ። ኣንታ እዚ ሰብ ሓደገኛ እዩ። እዚ ሰብ ዝኾነ ምስጢር ኣለዎ በኢየሱስ ስም። I love Paul. ሃሌሉያ። I love him so much. ሃሌሉያ። I love him. I love him. ለይቲ ኢየሱስ ንዘለኣለም ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። Thank you, Jesus. Thank you, Jesus. Thank you, Jesus. ሳኦል ንኣምላኽ ብምግባር ርእሱ ዘላመደ ሰብኣይ እዩ ነይሩ። ጋድ ንዓኻ I can do anything ዝብል ልቢ እዩ ነይርዎ። ትፈልጡ ዲኹም? ልክዕ ጎይታ ምስ ረኸቦ እንታይ ኢልዎ ንጎይታ ትፈልጡ ዲኹም? እንታይ ክገብር ጎይታ ኢልዎ? ግበረለይ ኢሉ ይኮነን ጎይታ ተቐቢልዎ። ቤተ ክርስቲያን ብግበረለይ ኢና ንጎይታ ንኣትዎ ምሽ? ፓወር ግን ክኣቱ ከሎ ብክገብረልካ እያ። ሰብ የለን ኣብዚ ቤት ሎማዓንቲ ምሳይ። ኤይ፣ ጎይታ እንታይ ክገብር? ኣክት 9:6 ንበለይ። ግብረ ሃዋርያት 9:6። ኣለና ብሓንሳብ ብሩኻት? ንኸይድ ኣለና? ሻቫርዲነመ ኤክራዲያ ላባጋዳይ። ክትገብር ኢኻ ንጎይታ። ጎይታ እንታይ ክእዘዝ ክትብል ክትጅምር ኢኻ። ንሱ ኸኣ እንዳንበድበደ እናፈርሐን፣ ጎይታይ እንታይ ክገብር ትደሊ ኣለኻ በሎ። ጎይታይ እንታይ ክገብር ትደሊ ኣለኻ በሎ። ጎይታይ እንታይ ክገብር ትደሊ ኣለኻ በሎ። ምኽንያቱ ሳኦል ኦልሬዲ ኣምላኽ ንዝብሎ ንምግባር ካብ ንእስነቱ ዘላመደ ሰብኣይ እዩ ነይሩ። ሬዲ እዩ ነይሩ። ርእስኻ ኣሕሊፍካ ሰውአለይ ተይሎ የሰር እዩ። ከም ሳኦል ይግበርካ ጎይታ። ከም ጳውሎስ ይግበርካ ጎይታ። ጳውሎስ ንየማን ኣብል የሰር። ጳውሎስ ናብ የሩሳሌም ኪድ የሰር። ጳውሎስ ስለ ይሕለፍ የሰር። ኣኩ ሳቋታያ ንመንፈስ ቅዱስ ካልኣይ ቃል ኣየድግምን እዩ ጳውሎስ። ኣለኹም ምሳይ? እዚ ሰብኣይ እዚ ሓደገኛ ዝኾነ ደረጃ ከም ዝነበሮ ብኸመይ ትፈልጡ ዲኹም? ፓውል ብዙሓት ኣብቲ ዘመኑ ዝነበሩ ነቢያት ማለት እዩ። ብዙሓት ኣብ ዘመኑ ዝነበሩ ነቢያት ዘይበጽሕዎ ዳይሜንሽን እዩ ነይሩ ጳውሎስ። That's why ካብ በዓል ኣጋቦስ ጀሚርኩም፣ ኣጋቦስ ማለት ኣብ ግዜኡ ካብቶም ዋና ነቢያት ሓደ እዩ ነይሩ። ንጳውሎስ ብመንፈስ እንታይ ሪኦም? ብመንፈስ ተደሪኾም እዩ ዝብል ጽሑፍ። እቲ ዝረኣይዎ ሓቂ ድዩ ሓሶት? ሓቂ እዩ። ግን ልዕሊ እቲ ዝረኣይዎ ካልእ ዳይሜንሽን ጳውሎስ ዝረኣየ ነይሩ፣ እሶም ዘይበጽሖ። That's why ንነቢያት ከይተረፈስ ኣብ ኮንፊውዥን ዘእቱ ሰብ እዩ ነይሩ። ርኢና ኢና፣ ሰሚዕና ኢና፣ ኣምላኽ ዝዛረበና እዩ፣ ኣይትኺድ። ክኸይድ። ኣይገርመኩምን? ዋይ ትፈልጡ ዲኹም? ናቱ ለቨል ኣብቲ መንፈሳዊ ዓለም ቶፕ እዩ። ኢቭን ነቢያት ዝበሃሉ ግዜ ዝነበሩ እሱ ዝዛረቦ ቋንቋ ኣይበጽሕዎን እዩ። ዋይ ተልካኒ ክሳዕ ክንድኡ ሳውል ናብ ልቢ ኣምላኽ ኣትዩ ነይሩ። ኣኽ፣ that's why ኣብ መዓሙቕ ኣምላኽ ዘሎ ምስጢር ኣውፂኡ እዩ። ኣሜን። ዓብዪ ገሊጹልካ ብራዘር። You are new creation ዝበለካ ጳውሎስ እዩ። ኣሜን። ግደፍ ኣሜን በለኒ። መንፈስ ኣምላኽ ማሕደሩ ኣባኻ እዩ ዝበለካ ጳውሎስ እዩ ብራዘር። ሃሌሉያ። ስጋኻ ቤት መቕደስ ኣምላኽ እዩ ዝበለካ ጳውሎስ እዩ ብራዘር። ግደፍ ኣሜን በለኒ። ኣሜን። ሰብ ክዛረቦ ዘይግባእ ነገር ሰሚዐ መጺአ እንድሕር ክምካሕ ደልየ ኢልዎም፣ በዚ ክምክሐልኩም ክእል ኢልዎም። ብህይወቱ ከሎ ዝተሰውአ፣ ከሎ ዝሞተ ኣገልጋሊ ማለት ፓውል እዩ። ሰብ ኣሎ ምሳይ ኣብዚ ቤት? ከምዚ ኢልኩም ጸሓፉ፣ ናይ ክብሪ ጻውዒት ብብዙሕ መከራ ኢልኩም ጸሓፉ። ናይ ክብሪ ጻውዒት ብብዙሕ መከራ። ናይ ክብሪ ጻውዒት ብብዙሕ መከራ። ብዙሓት ሰባት እግዚኣብሔር ኣምላኽ ንኽብሪ ክጽውዐና ከሎ እታ ክብሪ ጥራሕ ኢና ንሪኣ፣ ግን እታ ኣምላኽ ጸዊዕና ዘሎ ክብሪ ኣብ ብዙሕ መከራ ተሓቢኣ ከም ዘላ ግን ኣይንፈልጥን ኢና። ክደግመልኩም እየ። እዚኣ እንተ ደኣ ኣትያትኩም ክትቅጽሉ እዮም። ነፍሲ ወከፍ እግዚኣብሔር ኣምላኽ ዘምጸልክን ጻውዒት ኣብ ውሽጢ ብዙሕ መከራ እዩ ተሓቢኡ ዘሎ። ነፍሲ ወከፍ ኣምላኽ ዝሃበና ብርሃን ኣብ ውሽጢ ግድ ዝበለ ጸልማት ተሓቢኡ ዘሎ። እግዚኣብሔር ክረኽበና ከሎ ንዓለም ከዝረኩም እየ፣ ኣብ ልዕሊ ትውልዲ ጽልዋ ከፍጥረኩም እየ ምናምን ኢልና ዋው ጎይታ የሰር ምስ በልና ምድረ በዳ እዩ ዌልካም እዩ። ዋይ ጻውዒት ኣምላኽ ኣብ ከቢድ ምድረ በዳ እዩ ተሓቢኡ ዘሎ። That's why ጳውሎስ ኣምላኽ ዘምጸሉ ጻውዒት ክሳዕ ህይወቱ እዩ ሒዝዎ። ብራዘር ክብሪ ትደሊ እንድሕር ኮንካ ናይ ክብሪ ጽዋእ ምስታይ ከኣ ፍቓደኛ። ሰብ ኣሎ ኣብዚ ቤት ምሳይ? ሰብ ኣሎ ኣብዚ ቤት ምሳይ? እንዳተደራረስካ ናብ ክብሪ ክትኣቱ ትደሊ እንድሕር ኮንካ ብራዘር ኮፍ በል ኣብ ዘለኻዮ። እመነኒ የለን ከምኡ ዝበሃል። በዓል ሳኦል ናብቲ ዝተጸውዕሉ ክብሪ ንኽበጽሑ ህይወቶም የሕሊፋ። They die for Christ. ዋይ ብዙሓት ኣገልገልቲ ክቕጽሉ ዘይክእሉ ክብሪ ኣብ ግብ ዝበለ ጸልማት ተሓቢኡ ከም ዘሎ ኣይፈልጡን እዮም። የሱስ ረእይዎ፣ የሱስ ረእይዎ ነቲ ኣብ ቅድሚኡ ዘሎ ክብሪ ንዕኡ ኣበይ ኮይኑ እዩ ተዓጊስዎ? ኣብ መስቀል። ነፍሲ ወከፍ ናይ ክብሪ ጎደና መስቀል ኣሎ። ኣለኹም ምሳይ? ኣለኹም ምሳይ? ኣዲኦም ንበዓል ዮሃንስ መጺኣ ሓደ ብየማንካ ሓደ ብጸጋምካ ጎይታ ግበረለይ ኢላቶ። ሶካ ትልምኒ ዘይትፈልጢ ሰብ እንዲኺ። እቲ ደሊኽዮ ዘለኺ ክብርስ ክወሃቦ ሕራይ፣ ግን እቲ ኣነ ዝሰትዮ ጽዋእ ከይሰትዩ እዮም ደቅኺ ኢልዋ። ትራስት ሚ፣ ነፍሲ ወከፍ ናይ ክብሪ ጎደና ቻሌንጅ ኣለዎ። ነፍሲ ወከፍ ናይ ክብሪ ጎደና ሓደገኛ ምድረ በዳ ኣለዎ። ነፍሲ ወከፍ ናይ ክብሪ ጎደና፣ ነፍሲ ወከፍ ለቨላት ንብዓት ኣሎ ቅድሚኡ። ኣለኹም ኣብዚ ቤት ምሳይ? ነፍሲ ወከፍ ናይ ለውጢ ምዕራፋት ቃንዛ ኣሎ ቅድሚኡ። ያዕቆብ እስራኤል ንክኸውን መጀመርታ ኣብ በይኑ ኣብ ምድረ በዳ ከእዊ ነይርዎ። ኣይሓዝኩምን ኣሎ ማለት። ከርእየኩም እየ ስለ ጳውሎስ። ግብረ ሃዋርያት 9። ግብረ ሃዋርያት 9:15 16። ጎይታ ግና በሎ፣ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ልዕል ኢልካ ጀምራ። ኣብዚ ድማ ስምካ ንዝጽውዕ ልዕል። ሃነንያ። ሃነንያ ግና፣ ጎይታ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሕ ሰሚዐ ኣለኹ። ኣብዚ ድማ ስምካ ንዝጽውዕ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ንእግረ መገዲ ሓደ ምስጢር ክነግረኩም። ኣመና ተባላሸውሉ ዘለኹም ስፍራ፣ ኣመና ኣብኡ ጃያንት ክትኮኑ ኢኹም። ኣሜን። ኣሜን። ሃሌሉያ። ኣሜን። ምስጢር እዩ፣ ምስጢር እዩ። ኣሜን። ረዩ፣ ጳውሎስ ኣመና ክሳብ ንክርስቶስ ዝጽውዕ፣ ስም የሱስ ዝጽውዕ ናብ ምቕታል እዩ በጺሑ። ንምንታይ ትፈልጥ ዲኻ? ጽባሕ ንግሆ ስለ ስም የሱስ ክመውት ስለ ዝኾነ። ሰብ የለን ኣብዚ ቤት ሎሚ። ኣመና ዝወደቅኩሉ ኣመና ክትስእሉ ኢኺ በልኒ። ኣመና ዝተዓንቀፍካሉ ኣመና ክትብርትዐሉ ኢኻ በለኒ። ኣመና ጸላኢ ዝትንክፈልካ ዘሎ ኤርያስ ኣብኡ ኣመና ጃያንት ክትከውን ስለ ዝኾንካ እዩ። ሰብ እንተሎ ኣብዚ ቤት ምሳይ ብኢኮኖሚ ኣመና ዝሽገር ሚልዮነር ምዃኑ ይተርፎን እዩ። ግደፍ ኣሜን በለኒ። ብጥዕና ኣመና ዝሽገር ፈዋሲ ምዃኑ ይተርፎን እዩ። ግደፍ ኣሜን በለኒ። ብኣእምሮ ኣመና ዝጭነቕ ኣእምሮ ብዙሓት ራሳ ባጣቃያታ። ግደፍ ኣሜን በለኒ በጃኻ። ኣነ በዚ ክዓብድ እየ ኣብዚ ቤት በኢየሱስ ስም። ባዞም ናድያ ታላባያሃ። ሃሌሉያ። ሃሌሉያ። ኣንተ ወይ ከምኡ ብል ነይረ ኣብቲ ከለኹ፣ ጎይታ ይብሎ ነይረ፣ ዘመርቲ ብዚ እንዳተላመዳ ከለዋ፣ ኣመና ብመዛምራን ተሸጊርና ምሽ እወ፣ ኣመና ሓደገኛታት ዘመርቲ ቦትአን ኣብዚ። ከምዚ ዓይነት ማይንድሰት እዩ ዘለና ብራዘር። ሳልቬርያ ካታላባያ። ጁባኻ ኣመና ንታሕቲ ይወርደካ ኣሎ፣ እመነኒ፣ ኣመና ንላዕሊ ክድይብ እዩ። ዝሓለፈ ዓመት ብራዘር፣ ኣብ ኣገልግሎት ኣነ ክሳብ ገዛ እየ ሸይጠ። ሊስን፣ ከይትፈልጦ፣ ክሳዕ ገዛ እየ ሸይጠ። ገዛ ሸይጠ፣ ገዛ ስኢነ። ዝኣትወሉ ገዛ ስኢነ። እንታይ ኢለ ትፈልጡ ዲኹም? ኣቑሑተይ ኣብ ጋራጅ ተቐሚጡ። ፕሮስፐር ክትገብሩ ኢኹም ኢሉ ዝሰብከኩም ዘሎ ሰብ እኮ እዩ። ባዕለይ ዝገዛእክዎ ገዛ ናይ ባዕለይ ነይሩኒ። ክንከይድ ከለና ናይ ማልሞ ክሳብ 80,000 ዝኾን ገንዘብ ካብ መን ወፂኡ ሸው? ንወስድ እኮ ኣይኮንናን፣ ነእቱ ኢና። ልክ፣ ዶንት ወሪ፣ ዶንት ወሪ። የማነይቲ ኢድካ ትገብሮ፣ ጸጋመይቲ ኢድካ ትፍለጦ ኢኹም ክትብሉኒ። ዶንት ወሪ፣ ኣነ ኢንስፓየር ዝገብረኩም ነገር እፈልጥ እየ። እንታይ ይዛረብ ኣለኹ እፈልጥ እየ። ኣለኹም ምሳይ? ገዝኡ ዝሸጠ ሰብ ኣብ ሓደ ወቕቲ ማማ መድሃኒት ተወሲዳ ናይ ልቢ። ሰላሕ ኢላትና መድሃኒት ኣምጸለይና። ኣብ ጁባይ ክንደይ ኣለኒ ፈሊጥካ? ሓንቲ ሳንቲም የለን። ደገ ወፂአ። ኣነ ንገዛ ርእሰይ ንገዛ ክራይ መኽፈሊ ዘይብለይ፣ ገዛ ክራይ ንመን ሽሙ ክፈሉ ብለኩም ነይረ ዶ? ኣነ ንባዕለይ እኮ የብለይን ናይ ገዛ ክራይ መኽፈሊ። ደሓር ከይደ። ጎይታ፣ ሚ ነደይ መግዝኢ ክስእን፣ ሚ ንብዙሓት ክገዝእ እየ። ኣሜን። ቀጺለ፣ ሓደ ግዜ ባኒ ልኢኻትኒ ማማ። ባኒ ክገዝእ ኢለ ከይደ፣ ክንደይ ጎዲሉኒ ፈሊጥካ? ኣብ ሽወደን ቅርሺ። ስለዚ ኣብ ኣገልግሎት ንድሕሪት ክመልሰና ዝኽእል ሓይሊ የለን። ኦልሬዲ ዝወሃብ ገዲፍናዮ ኢና። ሽዑ ዋን ደይ ማዘር ኣብ ስትረስ ኣትያ። መንገድኻ ኣይበረሀለይ ይብላ። ማማ፣ ዶንት ወሪ፣ ኣይ ኣም ሚለነር እየ ዝብላ። መኣስ? ሕጂ። ከምኡ እንዳበልኩዋ ከለኹ ኣቑሑት ኣበይ እየ ፈሊጥኩም? ጋራጅ። ንማማ ናበይ ወሲደያ? እንዳ ሓፍተይ ክትቅመጥ። ሽዑ ወፂአ ደገ። ገዛ ገዚኡ ዝህብ ሰብ እየ ማለት እዩ። ሎሚ ገዛ ዝሰኣንኩ ገዛ ገዛ ክገብረኒ ንብዙሓት ስለ ዝደሊ። ኣሜን። ኣይሓዝኩምንን? ኣመና ዝወረድካ ኣሎ፣ ኣመና ዝልዕለሉ ኢኻ፣ ኣሜን በለኒ። ነቲ ጎንኻ ዘሎ ድሕሪ ሕጂ ከምዚ ዓይነት ማይንድሰት ሓስበሉ በጃኻ። ዣሎ ብራዲ ሄክ ራዲ ኣላባስ። የሱስ ጎይታ እዩ። ብቐዳማይ ከምኡ ብል ነይረ፣ ጎይታ እስኻ ናይ ብሓቂ ጥበበኛ ኢኻ ኢለዮ። ለካ ብዘይርደአና መንገዲ ጌርካ፣ ጽቡቅ ጌርካ ሰባቢርካና ኢኻ። You are amazing። ምኽንያቱ እንዳረድአ ክገብሮ እንድሕር ፈቲኑ ገዲፈ ከም ዝኸይድ ይፈልጥ እዩ። ብዘይርደአኒ ግን ገይርዎ። ብዘይርደአኪ ሰርሐኪ እዩ ዘሎ፣ እመንኒ። ብዘይርደአኪ ነገራት ይስተኻኸል እዩ ዘሎ። ሓደ ነገር ክነግረኩም፣ ኢቭን ገለ ገለ ኣቲኹሞም ዘለኹም መከራ ፓርት ናይቲ ስራሕ እዩ። ሰብ የለን ኣብዚ ቤት ሎማዓንቲ። ገለ ገለ ፈሪሶምኹም ዘለዉ እንቋዕ ፈረሱ፣ ዘፍርስዎ ነገር ከዓ ውሽጥኹም ኣሎ። ዘይጠቕመኩም ነገር ንኸውድቕልኩም ኢሎም። ንኹሉ መከራኹም ከም ምንታይ ትጸርዎ? ሓጎስ። ከም ሓጎስ ትጸርዎ። ብራዘር፣ ምስዕሳዕ ጥራሕ ኣይተቋርጽ። ወንጌል ምንጋር ጥራሕ ኣይተቋርጽ። ንጎይታ ክብሪ ምሃብ ጥራሕ ኣይተቋርጽ። Keep going in the name of Jesus። ኣሜን። ሰብ ኣሎ ኣብዚ ቤት ምሳይ? ሰብ ኣሎ ኣብዚ ቤት ምሳይ? ፓሌ ሶፍራኒ ኣክራታይ። ሃሌሉያ። ፊልጲ 3። ፊልጲ 3 እስከ ንኺድ። Thank you, Jesus። ብጎይታ ሕጉሳት ዲኹም? የስ። ነገር ኩሉ ንሰናይ እስከ በሉ። ኣምላኸይ ኣብ ጎነይ እስከ በሉ። ኣምላኸይ ኣብ ጎነይ ይበሉ። ኣምላኸይ ኣብ ጎነይ ይበሉ። Yeah, God is with you. God is with you. ሃሌሉያ። ክቕጽል ወላ ዶ ከብሎ? ጎይታይ፣ ክብሪ ንኣምላኽ ይኹን። ፊልጵ 3 ካብ 3፣ ንሕና ንኣምላኽ ብመንፈስ እነገልግሎ። ሓቀይ? ንሕና ንኣምላኽ ብምንታይ ነገልግሎ? ንሕና ንኣምላኽ ብመንፈስ እነገልግሎ። ብየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና። ብስጋ እኳ ዝእመነሉ ዘሎኒ ክንሰይ፣ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ፣ ኣነ ግዳ ዝበለጸ ኣሎኒ። እንታይ ይብሎም ኣሎ ተረዲኹም? ብስጋ ንመካሕ እንድሕር ኢልኩም ኣይትበጽሑንን ኢኹም እዩ ዝብሎም ዘሎ። ብትምህርቲ ተኢልኩም ኣይትኽእሉንን ኢኹም። ብዓሌት ደረጃ ተኢልኩም ካብቶም ቀዳሞት ዓሌት እየ። ብኹሉ መንገድስ ኣለኒ ዝምክሐሉ፣ እንድሕር በቲ ደሊኹሞ ዘለኹም መንገዲ ክመጸኩም ደሊኹም ኢልዎም። ግን እንታይ ክብል እዩ ቀጺሉ ረእይዎ። ብስጋ ዝምክሐሉ ብዙሕ ነገር እንታይ ኣለኒ? ኣለኒ። ሕጂ ስምዑ። ኣነ ኢልኩም ብሻምነይቲ መዓልቲ እተገዘርኩ፣ ካብ ዓሌት እስራኤል፣ ካብ ነገድ ቢንያም፣ እብራዊ ካብ እብራውያን። እብራዊ እንታይ ካብ ምንታይ? ኣቦይ ኣደይ እብራውያን እዮም እዩ ዝብለካ ዘሎ። እብራዊ ካብ እብራውያን ማለት ንዑ እዩ ዝገልጸልካ ዘሎ። እብራዊ ካብ እብራውያን። ብሕጊ ኸ ፌሬሳዊ፣ ማዡላጋታያ፣ ብቕንኣት ሰጓጉ ማሕበር፣ ብጽድቂ እውን ሕጊ እውን መንቅብ ዘይብለይ እየ። እዚ ንዓይ ኢልካ ረብሓ ዝነበረ። እዚ ንዓይ እንታይ ዝነበረ? እዚ ንዓይ እንታይ ዝነበረ? በሉ ሓደ ነገር ክነግረኩም። ክሳብ ክንደይ ንጎይታ ተፍቅርዮ ኢኺ ዝውሰን፣ ክሳብ ክንደይ ትረብሕሉ ምእንትኡ ትገድፍዮ። ጎይታ ብኣይ ዝረኽበካ፣ ኣብታ ትረብሐላ ቦታ እዩ ዝረኽበካ። ዊሊንግሊ ንዕኡ ትገድፋ ዲኻ ኣይትገድፋ? የሱስ ንዘለኣለም ጎይታ እዩ። ረእይዎ፣ ረእይዎ በጃኹም። ኣለና ብሓንሳብ ብሩኻት? ምኽንያቱ መጽናዕቲ ስለ ዝኾነ ክንኣቱ ኢና ጥቕስታት። ጎይታ ስሙ ይባረኽ። እንዳጸሓፍኩም፣ ባይብልኩም ሒዝኩም፣ ኔክስት ታይም ፕሊስ ባይብል መጽሓፍ ገለ ሒዝኩም ምጹኒ። የሱስ ጎይታ እዩ። እዚ ንዓይ ረብሓ ዝነበረ ግና ኸይሉ ስለ ክርስቶስ ኢለ ከም ወጽዓ ቆጸርክዎ። ሰይጣን ንፓውል ክረኽቦ ንምንታይ ኣይክእልን ትፈልጥ ዲኻ? ምኽንያቱ እቲ ሰይጣን ዳኣትወሉ ስጋ ጳውሎስ ሰዊእዎ እዩ። ኩሉ ንስግኡ ይምችአኒ እዩ ዝብሎሲ ምእንቲ ወንጌል ክብል ኣሕሊፉ ይህብዎ እዩ። ስለዚ ብተኣምር ሰይጣን ክረኽቦ ይክእልኒ ንጳውሎስ። ኢየሱስ እንታይ ኢሉ? ሰይጣን ናባይ መፅእ ኣባይ ግን ወላ ሓደ ኣይረኸበን። ክኣትወሉ ዝኽእል ቦታ ሳባይ የብሉን። ናቱ ድሌት ኣባይ የለን። ንዕኡ ዝምችኦ ባህግታት የብለይን። ኣሕሊፈ ሰዊኤየ እዩ ዝብል ዘሎ። ፓውል ከምኡ እዩ ነይሩ። That's why sometimes ገለገለ ነገራት ክትገድፉ ከለኹም ንፅቡቅኩም ተጠቀምሎም። ኣለኹም ምሳይ? ንፅቡቅኩም ተጠቀምሎም። እግዚኣብሔር ኣምላኽ ገንዘብ ኣብ ውሽጠይ ከመይ ገይሩ ከም ዝሰዓርኩ ነግረኩም። ኣብ ሓደ ወቕቲ፣ ኣብ ሓደ ታይም ልዕሊ 300,000 ክሮነር ኣብ ኢደይ ነይሩ። ዊዝኢን ሓፂር ግዜታት ብምሉእ ሰዲደ። ልክዕ ብምሉእ ምስ ከደ ካብ ልበይ እንታይ ከይድ ትፈልጥ? ገንዘብ ከይዱ ምስኡ። ዋይ ጎይታ ከምኡ ገይሩ? ገንዘብ ኣብ ልበይ ዘይኮነ ኣብ ጁባይ ቆፅሮ ስለ ኣይ ሰብ የለን። ገንዘብ ንመን ይጸሊ ኢልኩም ሕተቱኒ። ሕተቱኒ። ነቲ ብልቡ ቦታ ዝሃቦ ሰብ። ኢየሱስ ጎይታ እዩ። ማይልስ ሞንሮ ከምዚ ኢሉ፣ ገንዘብ ኣብ ኣእምሮ ድኻ እዩ ዘሎ ኢሉ። ሃብታም ኣብ ኣእምሮኡ ኣይድያ እዩ ዘሎ። ሰብ የለን። ገንዘብ ንመን ይፈቱ መሲልኩም? ንገንዘብ ከስርሕ ዝኽእል ሓሳባት ኣብ ርእሶም ዝሓዙ ሰባት። ምኽንያቱ ገንዘብ ሰራሕተኛ ስለ ዝኾነ ድሕዝዎ ይፈቱ። ሰሚዕኩምኒ? ገንዘብ እንታይ ይፈቱኒ? ምኽንያቱ ስፒሪት ገንዘብ ድሕዞ ይፈቱኒ፣ ምስራሕ ይፈቱ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሰብ ኣሎ ኣብዚ ቤት ምሳይ? እሺ። ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቂ ሒዘ ኣይኮንኩን፣ ንክርስቶስ ምእንቲ ክረብሕ ብእኡ እውን ክርከብ። ብሓቂ ስለ እቲ ብሉጽ ፍልጠት ክርስቶስ ኢየሱስ ጎይታይ ኢለ፣ ስሊኡ እዚ ኩሉ እተወጻዕኩ፣ ኩሉ ከም ወፅዓ እቆጽሮ፣ ከም ጓሓፍ እቆጽሮ ኣለኹ። ብዝኾነ ኮይኑ ናብ ትንሳኤ ምዉታት እንተርከብኩ ኢለ ብሞቱ እንዳመሰልክዎ። ብምንታይ እንዳመሰልክዎ? እንድሕር ብሞቱ ይመስሎ ኣለኹ እንድሕር ኢሉ ናይ መስዋእቲ ህይወት ይነብር ኣለኹ እዩ ዝብለካ ዘሎ። ኣይገርመካን? ብትንሳኤ ይመስሎ ኣለኹ ይኮነን ድብለካ ብሞቱ። Which means ጎይታ ዝሞተሎም ሞተሎም ኣለኹ ይብለካ ዘሎ። ማሩ ሳባካዳያ። ብሞቱ እንታይ እንዳገበርኩ? እንዳመሰልክዎ። ንዕኡ ሓይሊ ትንሳኤኡ ሕብረት መከርኡ ምእንቲ ክፈልጥ። ማይ ጂሰስ፣ ሕብረት መከርኡ ምእንቲ ክፈልጥ ኩሉ ከም ወፃዕ እቆጽሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት ትደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ሰብ እንተሎ ኣብዚ ቤት እዚ ብኻልእ ኣዘራርባ ጳውሎስ ኣብ ሓደ ደረጃ ተረጋጊኡ ኮፍ ክብል ዘይክእል ሰብ እዩ ነይሩ። እግዚኣብሔር ከምኡ ግበርኩም። ኣብ ሓደ ደረጃ ተረጋጊእኩም ግዜ ደይትወስዱ ሰባት ይግበርኩም። ጳውሎስ ሎሚ ብዚኣ እንድሕር ረኺብካዮ ጽባሕ ኣብዚኣ ይትጸንሐካ። ኣብ ሓደ ደረጃ መቺእዎ ኮምፈርት ዞን ደይፈቱ ሰብ እዩ። ለቨላት ዝቕይር ሰብ እዩ ነይሩ። ቀጽሉ፣ ድሕሪ እንታይ ኢሉ? ቅድሚ ሕጂ ፍጹም ከም ዝኾንኩ ኣይኮነን ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ንምንታይ ትፈልጡ ዲኹም? ንጎይታ ከም ዝረኸቦ ኮይኑ ደይመስሎ ዝነበረ እቲ ዝነበሮ ሬቨሌሽን ጎይታ ካብኡ ንላዕሊ ምዃኑ ይነግሮ ነይሩ። ኣይገርመኩምን? እቲ ዝነበሮ ርድኢት ሲ ጳውሎስ ጎይታ ካብ ዝበጽሕካዮ ዘለኻ ንላዕሊ ይብሎ ነይሩ። ኣይረኸብክዎን ዘለኹ ክቕጽል ኣለኒ ንብል ነይሩ። ሳፉራታያ ይበጽሕ ኣብ ሓደ ደረጃ ንጎይታ ብሓደ መልክዕ ይርእዮ። ሕጂ እውን ጳውሎስ እዚ ዘለካ ሬቨሌሽን ጎይታ ከምዚ ጥራሕ ኣይኮነን፣ ልዕሊ እዩ ጎይታ። ብኻልእ ኣዘራርባ ክሳዕ ክንደይ ንቕድሚት ክስጉም እዩ ክዝውስኖ ክሳዕ ክንደይ ሬቨሌሽን ኣለካ። እግዚኣብሔር ንቕድሚት ዝጎትት ሬቨሌሽን ይሃብኩም። እግዚኣብሔር ንቕድሚት ዝገልጽ ምጉታት ዘምጽእ ናይ ቃሉ ምግላጽ ይሃብኩም። ምኽንያቱ ምግላጽ ዘለዎ ሰብ ዓሪፉ ኮፍ ኣይብልን እዩ። ንምንታይ ትፈልጥ ዲኻ? እቲ ሒዝዎ ዘሎ ምግላጽ ኮፍ ኣይብሎን እዩ። ደስ ይበልኩም። እዚ ትሰምዕዎ ዘለኹም ምግላጽ ክጎተኩም እዩ። ግደፉ፣ ኣሜን በሉኒ። ኢየሱስ ጎይታ እዩ። ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ፣ ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎይ ኣለኹ። ዣሎስ ፕራንዴ ኤሊቫር ኪያናታይ። ሃሌሉያ! ሃሌሉያ! Paul the apostle, giant apostle፣ ክርስትና እንታይ ምዃኑ ካብ ክርስቶስ ቀጺሉ ዘርኣየና ኣፖስትል። ንክርስቶስ ኩሉ ምግዳፍ ከም ዝከኣል ዘርኣየና ኣፖስትል። የሱስ ንዘለኣለም ጎይታ እዩ። ሰብ እንተሎ ኣብዚ ቤት ምሳይ ናብ ምውዳእ ገጸ፣ ዝተረፈ ብዝቕጽል ክንቅጽሎ ኢና። ግብረ ሃዋርያት 9:15ን 16ን ድገመለይ። 15፣ 16። 9። 9:15፣ 16። ጎይታ ግና በሎ፣ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤል ስመይ ክጸውር። ጠጠው በል። ጳውሎስ እግዚኣብሔር ኣምላኽ ካብ ዝነኣሰ ግለሰብ ክሳዕ መራሒ ሃገር ንስመይ ሒዝዎ ክበጽሕ እዩ። ንምንታይ ትፈልጥ ዲኻ? ክሳዕ ክንድኡ ጽልዋ ፈጣሪ ስለ ዝነበረ። ኣሜን። ኦሬዲ ጌና ከይመጸ ከሎ ክሳዕ ዝለዓለ መራሒ በጺሕዎ ነይሩ። ወይ ስልቲ ድህዱል ምሳይ ሒዝኩም ኣለኹም። ስለዚ እንታይ ኢልዎ ጎይታ? እዚ ሰብ እዚ ኢልዎ፣ ኣብ ግለሰብ ኣይክድረትን ኢልዎ። ኣለኹም ምሳይ? ኣብ ሓለፍቲ ክድረትን እዩ። ክሳብ ነገስታት ስመይ ሒዝዎ ክኣቱ። ኣለኹም? ጳውሎስ ስም ጎይታ ተሰኪሙ ክሳዕ በዓል ነገስታት ይኸይድ። ክሳብ በዓል ቄሳር መጺኦም ክሰምዕዎ ምስ ጀመሩስ፣ ኣንታ ጳውሎስ ኢሎማ፣ ቁሩብ እኮ ተሪፉካ ክርስትያን ክትገብረኒ። ኣይገርመኩም? ቁሩብ ተሪፉካ ክርስትያን ክትገብረኒ ኢልዎ። ብጀካ ዝመቑሐይ ኩሉ ናትካ ክኸውን እደልየልካ። ሃሌሉያ። ቃንዛይ ጥራሕ ኣይትውሰዶ፣ ምኽንያቱ ቃንዛይ ተወሲድካ ክርስትና ክትገድፎ እያ። ኢየሱስ ጎይታ እዩ። ክሳዕ ክንደይ ስለ ጎይታ ክትቁንዞ ኢኻ ዝውስኖ፣ ክሳዕ ክንደይ ናይ ፍቕሪ ጎይታ ርድኢት ኣለካ እዩ። ጎይታ ልዕሊ እቲ ፍቕሪ ስሊኡ ዘለካ ርድኢት፣ ስሊኡ መከራ ክትሓልፍ ኣይገድፈካን። ምኽንያቱ ክትገድፎ እያ። ስለዚ እቲ ዝቕንዘዎን እቲ ዝቕንዘዎን ሓደ ኣይኮነን። ናይ ፍቕሩ ርድኢት እዩ ከምኡ ዝገብረካ ብራዘር። ገለ ይሞትሉ፣ ገለ ኸዓ ንእሽተይ ጥራሕ ይትንክፍ ድብል። እሰ እያ ርድኢቶም። ኣለኹም ምሳይ? ሓደ ግዜ ናይ ኣምላኽ ሰብ ከምዚ ኢሉ፣ ኣብ ቪዥን ንጎይታ ርእየ ኢሉ። መጀመርታ ከይዱ ንሓደ ሰብ ረኺቡ፣ ሕቑፍ ኣቢሉ ስዒሙ፣ ግዜ ሂቡ፣ "I love you so much" ኢሉ። ተሓጒሱ ኢሉ። ንዕኡ ሓሊፍዎ ከይዱ። ምስ ከደ ካልኣይ ሰብ ረኺቡ። ነቲ ካልኣይ ከምኡ ገይሩ ይሓቖፎ። ኣይ ጥራሕ ኢሉ ስሒቑ ከይዱ። ልክዕ ከምቲ ቀዳማይ ተሓጒሱ። ኣብ ሳልሳይ ሰብ በጺሑ። ገዲፍዎ ከይዱ። ልክዕ ከምቶም ክልተ ስሒቑ። ጎይታ፣ ከመይ ጌርካ ንሰለስቲኦም በበይኑ ዓይነት ኣቀራርባ ቀሪብካዮም ኢሎም። እቲ ቀዳማይ ዝረኸብክዎ ብክርስቶስ ቆልዓ ኢሉ። ከምኡ ገይረ ሓቒፈ ግዜ ተዘይሂበዮ ኣነ ከም ዘፍቅሮ ይርድኦ። እንተ ዘየቀባጢረሉ፣ ገለ ገለ ገይረ እንተ ደየወታቲፈሉ ኣይርድእንን እዩ። ኣለኹም ምሳይ? ልክዕ ከምዚ ቆልዓ፣ በቃ ደሓን ደሓን ክሂበኪ እዚኣ ሞቢል ሃቦ ትብሎ። ንገለ ክርስትያናት ጎይታ ብኸምኡ እዩ ደሳለዩ። እግዚኣብሔር ካብ ምስላ የውፅኹም በኢየሱስ ክርስቶስ ስም። ኣይደልን እየ እስከ በለኒ በጃኻ። ኣይደልን እየ ክሳለ ኣነ በለኒ። ያ ገድን እዩ ደቀባጥሮ። ኣለኹም ምሳይ? ኢቭን ኣትሪርካ ኣይትዛረቦም ኢኻ፣ ይኽልክለካ እዩ ጎይታ። ግደፍ፣ ግደፍ እዩ ዝብለካ። ግደፍ፣ ግደፍ። ዋይ፣ ኣትሪርካ ዝቐረብካዮ መዓልቲ ፊኒቶ። ኢየሱስ ጎይታ እዩ። ኣሜን። እቲ ካልኣይ ከ ኢልዎ፣ እቲ ካልኣይ ካብኡ ንላዕሊ ርድኢት ኣለዎ ኢልዎ። እታ ሃይ ናተይ ናይ ኩሉ ፍቕረይ ንዕኡ ተረዲአ እያ። እቲ ሳልሳይ ሰላም ከይበልካዮ ዝኸድካ ኸ? እሱ ሰላም ከይበልኮ ምኻደይ ጥራሕ ስለይ ዘለዎ ኣንደርስታንዲንግ እኹል ኢልዎ። ኣሜን፣ ኣሜን። ረይ፣ ንኣብነት ገለ ሰባት መንፈስ ቅዱስ ተንኪፎም ኣካላቶም ተደንቀጥቂጡ ኣምላኽ ከም ዘሎ ይፈልጡ እዮም። ገለ ገለ ሰባት ከ ምንም ምንቅጥቃጥ የለን፣ ምንም ምትንካፍ የለን። God is here ይብሉኻ። ኣሜን። ከምኦም ይግበርካ እግዚኣብሔር። ካብ ስምዒት ሓሊፉስ ኣብ ናውሌጅ ደው ዘብል ሰብ ይግበርካ። ኣታ ኣሜን በለኒ። ኢየሱስ ጎይታ እዩ። ኣሜን። ኣለኹም ምሳይ? ናይ ናውሌጅ ዳይሜንሽን ኣሎ። እዚ ናይ ናውሌጅ ዳይሜንሽን ምትንካፍ ኣይትደልየንን ኢኻ። ክቡር ኣሳፋታ። ኣሜን፣ ኣሜን። ሃሌሉያ። ምትንካፍ ጌጋ እዩ ድብል ዘለኹ ኣይኮንኩን። ኢቭን ኣብቲ ዳይሜንሽን ትትንከፍ ኢኻ፣ ትዘልል ኢኻ፣ ትዕለብጥ ኢኻ። ግን ከ ምትንካፍ ስለ ዘይመጸ ኣምላኽ የለን ኣይትብልን ኢኻ። ከም ዝትንክፈካ ንኣምላኽ ካብ ባዕልኻ ትገብሮ። You are here God ኢኻ ትብሎ። ኣለኹም ምሳይ ኣብዚ ቤት? ኣሜን። ማይ ጋድ! እግዚኣብሔር ጻድቅ ከም ሽደን ኣንበሳ ይተብዕ ኢሉ እዩ። ብጎይታ ከትብዐኩም እዩ። ኣሜን። ብጎይታ ከትብዐኩም እዩ። ኣሜን። በዓል ቤንሰን ኢዳሆሳ ኣብ ዘመኖም ምስ ኣምላኽ ዝነበሮም ርክብ ኣዝዮም ስለ ኣምላኽ ተባዓት ገይሮም። ሓደ ግዜ ቤንሰን ኢዳሆሳ እንዳገልገለ ከሎ ኣየርቲ ሰዓት ኣኺላ ትኸደሉ። ቤንሰን ኢሎም፣ ኣኺላ ኣየር ኢልዎም። ግደፍዋ ስብከተይ ክውድእ ክጽበየኒ ኢሎም። ማይ ጂሰስ! ከምዚኦም ዓይነት ላዮን ዝኾኑ ሰባት ክለዓሉ ኣለዎም ሎሚ። ከይዱ ግዜ፣ ከይዱ ግዜ። ኣርክቢሾፕ፣ ኣኺሉ ሰዓት ሓሊፉ። ዶንት ወሪ ክጽበየኒ እያ። ኣብ መጨረሻ ሒዞሞ ከይዶም። ሒዞሞ እንዳኸዱ ከለዉ ልክዕ ኣብ ኤርፖርት ክበጽሕ ከሎ ኣየር ተበጊሳ። ኣውርድኒ ኢሎም። ፕሌን ካም ባክ! ቤንሰን ኢዳሆሳ ገዲፍኪ ኣለኺ ኢልዋ። ሰብ የለን ኣብዚ ቤት። ኣምላኽ ምስክረይ። ቤንሰን ኢዳሆሳ ገዲፍኪ ኣለኹ ተመለስ ኢልዋ። ተመሊሳ። መን ምዃንኪ ብጎይታ ተትፈልጢ ንብዙሕ ምመለስክኒ። ሰብ የለን ኣብዚ ቤት ምሳሌ። ኣለኹም ምሳይ ኣብዚ ቤት? ናይ ኣፍሪቃ ዋና ሃፍቶም ኣብዚ ሕጂ ግዜ እዚ ቶፕ ቢልየነር ዝበሃሉ ኤዳጎንቴ ዝበሃል ኣሎ። ትፈልጦ ትኾንኩም። ኤዳጎንቴ ማለት ሙስሊም እዩ። ከይድኩም ታሪኹ ሕተትዎ። ናቱ ኢንተርቪው ስምዕዎ። መን እዩ ሃፍታም ገይርኒ ኢሉ ትፈልጡ? ቤንሰን ኢዳሆሳ። ሙስሊም እኳ እዩ። ብኸመይ ሃፍታም ገይርዎ ክነግረኩም። ኣየር እሱን ካልኣይን ቢዝነስ ኣብ ዝጀማምረሉ ዝነበረ ግዜ ኣብ ሓደ ወቕቲ ኣየር ሒዞም ኣዝኢፍ ናብ ባስ ከም ትድይብ ዘለኻ ቲኤል ኦስቦርን ዝበሃል ምስ ሰበይቱ ከገልግል መጺኡ ነይሩ ንኣፍሪቃ። ንዑ ንኸፋንዎ ኢሉ ቤንሰን ኢዳሆሳ ኤርፖርት ሒዝዎ ከይዱ። ኣየር እታ ኮይና መሊኣ። ልክዕ እንዳ ባስ ከም ትኸይድ ዘለኻ ናብታ ኣየር ሒዝዋ ኣትዩ ባዕሉ። ወላ መንግስቲ እዩ ዝፈርሖ ነይሩ። ኣትዩ ናብታ ኣየር ካባኹም ነዞም ናይ እግዚኣብሔር ሰባት ዝትስአሎም ብፍቓዱ መን ኣሎ ኢሉ። ኩላ ሰብ ኮፍ ኢላ፣ እንተ ትትስእ ነይራ ሕጂ ቢልየነር ምኾነት። ኩላ ኮፍ ኢላ። ኤዳጎንቴ ምስ ሰበይቱ፣ ኣነ ምስኡ ክትስአልካ ኢልዎ። ኮፍ በሉ ኺዱ ኢልዎ። መን እዩ ሽምካ ኢልዎ። ኤዳጎንቴ። እንታይ ትሰርሕ ኢልዎ። ቢዝነስ። In the name of Jesus፣ ምድሪ ንዓኻ ትእዘዘካ ኢልዎ። ኣሜን። ሳባቱ ሳያካ ላባያ። ኣነ ዝኾነ ናይ ላዮን ስፒሪት ይስምዐኒ ኣሎ። ዝኾነ ናይ ኣንበሳ መንፈስ ይስምዐኒ ኣሎ። ዝኾነ ሰብ ንናብርኡ ሓደገኛ ክኸውን እዩ ኣብዚ ቤት። ዝኾነ ሰብ ኣብ ናብርኡ ተባዕ ክኸውን እዩ ኣብዚ ቤት። ላዮን ኣብዚ ቤት ክትስእ እዩ። ኣናብስ ኣብዚ ቤት ክለዓሉ እዮም በኢየሱስ ስም። ጻድቅ ከም ሽደን ኣንበሳ ይተብዕ። ሃሌሉያ። ነቲ ጎንኻ ዘሎ ላዮን በሎ። ሃሌሉያ። ኣንበሳ በሎ በጃኻ። ኣራስ ካታላባያ። ብራዘር ክርስቲያን ተጨደረ እዩ ደጥዕመሉ። ዋይ? We are lions። ቅድሚ ሕጂ እቲ ምስጢር ነጊረኩም እየ። እዞም ትርእይዎም ዘለኹም ኣናብስ ኣብ ደገ ናይ ብሓቂ ኣናብስ ንሶም እዮም ዝመስልኹም። ኣይኮነን፣ ምሳሌ ናትኩም እዮም። ንሶም እዮም ናይ ብሓቂ ኣናብስ። ኣይሓስኩምን። እሶም ምሳሌ እዮም። ናይ ብሓቂ ብርሃን ፀሓይ ድዩ ጎይታ? ጎይታ። ፀሓይ ኣብ ቅድሚ ጎይታ ብርሃና እንታይ እዩ? ጸልማት እዩ። ኣንበሳ ኢልካ ትምክሐሉ ዘለኻ ኣብ ቅድሚ ናይ ኣንበሳ ኔቸር ናትካ ድሙ እዩ። ደቂ ጎይታ ሓደገኛታት ኢና። ኣሜን። ደቂ ጎይታ ላዮናት ኢና። ኣሜን። ምኽንያቱ ካብ ናይ ይሁዳ ኣንበሳ ኢና ተወሊድና። ኣሜን። ኣንበሳ ድሙ ይወልድ እዩ፣ ኣንበሳ እዩ ዝወልድ። ነቲ ጎንኻ ዘሎ ንገሮ፣ ምናልባሽ ዘይፈለጥካዮ ከይትኸውን ርእስኻ በሎ። ላዮን ኢለካ ኣለኹ በሎ። ኣንበሳ ኢለካ ኣለኹ በሎ። ኣታ ግደሞ፣ ኣንበሳ ኢለካ ኣለኹ በሎ። ኣሜን። ሃሌሉያ። ናይ መጨረሻ ክልተ ነጥቢ ገለ ክትንክፈልኩም። ኣለኹም ምሳይ ኣብዚ ቤት? ጳውሎስ ምእንቲ ስመይ መከራ ክጸግብ ከም ዘለዎ ከርኢ ኢልዎ ጎይታ። ጳውሎስ ሲ ክሳዕ ነገስታት ክትበጽሕ ኢኻ ዝብል ትንቢት ዝተዋሃቦ፣ በቃ ቀይሕ ምንጻፍ ኣንጺፎም፣ "ኦ፣ ናይ ኣምላኽ ሰብ ፓውል መጺኡ፣ ዌልካም፣ ቢቢ፣ ቢቢ፣ ቢቢ" ገለ እንዳበሉ ይኮን ናትዮሞ። ኖ፣ ኖ፣ ኣሲሮም እንዳገረፉ እዮም ኣትዮሞ፣ ብራዘር። እቲ ኣምላኽ ክልኣቶ ኢኻ ዝበሎ ስፍራስ እሱር ኮይኑ እዩ ኣትዩ። That's why sometimes ትሓልፎም ናይ ህይወት መከራ እቲ ዝተባህለካ ክብሪ ኣብኡ ኣሎ። ኣሜን። ኣይ፣ ሰብ የለን ኣብዚ ቤት። ተኣሰር ኣይትተኣሰር ብዘየገድስ እንዳ ነገስታት ክትኣቱ ኢኻ። ኣሜን። ሰብ እንተሎ ኣብዚ ቤት ምሳይ። ኣሜን። ኣይ። ነቲ ጎንኻ ዘሎ ኣመና ጸልሚትካ ድዩ በሎ። ሰላም በሎ፣ እንቋዕ ሓጎሰካ በሎ። ናብ ወጋሕታ በጺሕካ በሎ። እምበሽ ኣመና ተደይ ጸልሚትካ፣ be ready። ንኹሉ መከራኹም ከም መን ቁጸርዎ? በኢየሱስ ስም ካብ ሎሚ ትበኺን ኢኹም። ካብ ሎሚ መከራ ኣየብክየክን እዩ። ንመከራ ክትዛረብዮ ክትጅምሪ ኢኺ። እንኳዕ ሓጎሰና ክትብልዮ ክትጅምሪ ኢኺ። ሃሌሉያ። ኣሜን። ኣታ የሱስ ጎይታ እዩ ኣብዚ ቤት። ናብ ቤንሰን ኢዳሆሳ መጺኻ ከምዚ ኮይነ ከምዚ ሓዘን ኣጋጢሙኒ እንድሕር ኢሉካ እንኳዕ ሓጎሰካ ይብለካ። What? Thanks God ኣለኻ ንስኻ ብህይወት። እግዚኣብሔር ኣምላኽ ከሳግረኩም እዩ። ኣሜን። ኣነ ሓደ ነገር እየ ዝፈልጥ፣ ኣምላኽ ከቐጽለኩም እዩ። እግዚኣብሔር ከቐጽለኩም እዩ። እግዚኣብሔር ከልዕለኩም እዩ። እግዚኣብሔር ከልዕለኩም እዩ። ኣየር ክትለዓል ኮላ እያ ጎርጎጽጎጽ ትብል፣ ተዓጠቕ ወዲ ተዓጠቕ ድበዝሐካ። ቦታኣ ምስ ሓዘት ግን ኮፍ ኢልካ እንዳሰተኻ ኢኻ ክትከይድ። ሎሚ ኣመና ጎርጎጽጎጽ ይበዝሐኪ ኣሎ፣ ግዲ የብልክን፣ እንዳሰተኺ ትኸድሉ ቦታ ትኣትዊ ኣለኺ። ኣታ ኣሜን በለኒ። ኣየር ክትስእ ኮላ ብዙሕ ኣሸጋሪት ከም ዝኾነ፣ ድሕሪ ቁሩብ ግን ናብ ጽቡቕ ቦታ ከም ትኣቱ ከምኡ ክኾነልኪ እዩ። ህያው ኣምላኽ ምስክረይ፣ ዘለኽዮ መከራስ ናብ ትዓርፍሉ ቦታ መብጽሒ እዩ። ኣይ ሰብ የለን ኣብዚ ቤት ሎማዓንቲ። ጎይታ ዝበለኒ እኮ እየ ዝብለኩም ዘለኹ። ይንበየልኩም እኮ እየ ዘለኹ። ኣየር ክትስእ ኮላ ኢኻ ተዓጠቕ ትበሃል። በቃ ተዓጠቕ፣ ምቹእ ኣይኮነን እቲ ሰዓት እቲ። ንኸምዚ ገለ ገጽካ ኢኻ ትኸይድ። ህይወት ንኸምዚ ትኸደካ ኣላ፣ እንኳዕ ሓጎሰካ ናብዚ ትበጽሕ ኣለኻ ማለት እዩ። ሰብ የለን ኣብዚ ቤት ምሳይ። ምንቕናቕ ኣብ ቤትካ በዚሑ። እንድሕር ርኢኹምሉ ዝወፅሉ ሰዓት እዮም ምውጫጥ ዝጅምሩ። ኣብ ህይወትካ ጋዕጎጽጎጽ ገለ ገለ በዝሕ ኣሎ፣ ጋኔን ዝወፀሉ ግዜ ኣኺሉ። ኣሰራርሑ ጠጠው ዝብለሉ ግዜ ኣኺሉ። እምበሺ ስቕ እንድሕር ኢሉ ሓደጋ ዝብሉ። በቃ ኣጣቂዕኺ ንዓኺ ይኹነልኪ። ኣብዚ ቤት ዘጣቕዕ ሰብ የለን እንዲ፣ እታ ዘጣቕዕ ትውሰዶ። የሱስ ጎይታ እዩ። የሱስ ጎይታ እዩ። ናይ መጨረሻ ርእይዎን እዚኤን ጸሓፉለይ በጃኹም። ከምዚ ኢልኩም ጸሓፉለይ። መከራ ጳውሎስ ካብ ውሽጢ ክሳብ ደገ እዩ ነይሩ ኢልኩም ጸሓፉለይ። መከራ ጳውሎስ ካብ ውሽጢ ክሳብ ደገ እዩ ነይሩ። መከራ ጳውሎስ ካብ ውሽጢ ክሳብ ደገ እዩ ነይሩ። ቀዳማይ፣ ስለ ወንጌል ብክርስትያናት ዋጋ ከፊሉ እዩ። ኣይገርመኩምን? ፓውል ንመጀመርታ ግዜ ዋጋ ዘኽፈልዎ ኣይሁድ ጥራሕ ከይመስለኩም፣ ክርስትያናት እዮም ዋጋ ከፊሎሞ። ንምንታይ ትፈልጡ ዲኹም? ኣምላኽ ዝረኸቦ ሰብ፣ ኣምላኽ ዝተንከፎ ሰብ፣ ኣምላኽ ዝቐብኦ ሰብ ምስ መጸሲ ካብኡ ክርሕቁ ጀሚሮም። ንመጀመርታ ግዜ ዝተነጸለ ጳውሎስ ብዓለማውያን ኣይኮነን፣ ብክርስትያናት። ጳውሎስ ናቱ መከራ፣ ናቱ ስደት ኣብ ቤት ኣምላኽ ጀሚሩ። Can you imagine? ጳውሎስ ዝኣክል ተተንኪፉልካስ ዌልካም ኢኻ ምሽ ትብሎ? እወ፣ ጳውሎስ ምስ ተተንከፈ ኩላ ሰብ ክሃርሞ ጀሚሩ። እዚ ሰብ እዚ ንመጀመርታ ግዜ ዋጋ ምኽፋል ንኣሕዋቱ እዩ ጀሚሩ። ኣብ ዝቕጽል ከንብበልኩም እየ። ንምንታይ መስለኩም ጳውሎስ 10 ግዜ ኣይ ሃዋርያ እንዴ፣ ኣይ ቅቡእ እንዴ፣ ኣይ ጽዉዕ እንዴ፣ ዕዮይ ኣይረኣኩሞን ዲኹም? ንምንታይ ከምኡ ይብል? ምኽንያቱ ምእማን ይኣብይዎ ነይሩ። ኣይ ምሳና ከሎ እኳ ድኹም እዩ፣ እተን ጽሑፋት ናቱ እየን ደኣ ብርቱዓት ይብልዎ ነይሩ። ኣለኹም ምሳይ? ኣብ ልብና ስፍራና ንዓኹም ገፊሕ እዩ ልብና ኢሉ፣ ኣብ ልብኹም ግን ይጸበና ኣሎ ኢሉ። ኣይ ሃዋርያት እንዲና ንሕና ኢሉ። ኣገልገልቲ ይኮና እንዲና፣ ንስኹም ከ ፍረ ዕዮና ኣይኮንኩም እንዲኹም እብሎም ነይሩ ጳውሎስ። ንምንታይ ትፈልጥ ዲኻ? ምእማን ይኣብዮ ነይሩ። ባዕሉ ዝሰረቶም፣ ባዕሉ ዝተኸሎም ቤተ ክርስቲያናት ተመሊሶም you are not apostle ይብሎ ነይሩ። ሰብ እንተሎ እዚ ቤት ምሳይ ጻውዒተይ ኣይኮነን ድዩ ደው ኣቢልኩም እብሎም ነይሩ። ፍረ ዕዮይ ኣይኮንኩም እንዲኹም ንስኹም። ፍረ እቲ ባይ ዘሎ ጸጋ ኣይኮንኩም እንዲኹም ንስኹም እብሎም ነይሩ። እዚ ሰብ እዚ መከርኡ፣ ጸበብኡ ኣብ ደገ ጥራሕ ኣይነበረን፣ ኣብ ውሽጢ ኸኣ እዩ ነይሩ። ጳውሎስ ደገ ጸበባ ኣለዎ፣ ኣብ ውሽጢ ጸበባ ኣለዎ። ከመይ ተኸቢሩ ዝነብር ዝነበረ ሰብ ናብ ከመይ ዓይነት ሕስረት ወሪዱ ክነግረኩም ኣይክእልን። ጳውሎስ ሲ ኣፖስትል ምዃኑ ኣኽቢርዎ ከይመስለኩም፣ ኣፖስትል ምዃኑስ ብሕዋቱ ከይተረፈ ተመሊሱ ኣርጊጽዎ እዩ። ከምዚ ኢልዎም ጳውሎስ፣ ንሕና ናይ ኩልኹም ጎዱፍ ዝኾንና ኮይኑ ይስምዐና ኣሎ ኢልዎም። Can you imagine? እንታይ ማለት እዩ? ናይ ኩልኹም ጓሓፍ መእከቢ ማለት እኮ እዩ። ቀጺሉ እንታይ ኢልዎም? እወ ደሓን ንሕና ዓያሹ ኢልዎም፣ ንስኹም ግን ጥበበኛታት ኢልዎም። ይወርደሎም ነይሩ፣ ከመይ ከም ዝግምትዎ ስለ ዝፈልጥ ዝነበረ። ደሓን ኣብ ዘረባይ ዓሻ ኮይነ እንተመሰልኩ ከኣ እብሎም ነይሩ። ግን ውሽጠይ ከምኡ ኣይኮነን፣ ፍልጠተይ ግን ከምኡ ከይመስለኩም እብሎም ነይሩ። ኣይ ብዙሕ ጥበብ የብሉን እብሎም ነይሩ። ከም ድኻታት ግን ንብዙሓት ነሀፍትም፣ ከም ጥበብ ዘይብልና ግን ንብዙሓት ጥበብ ንህብ ሰባት ኢና ከኣ እብሎም ነይሩ እሱ ተመሊሱ። ኢየሱስ ንዘለኣለም ጎይታ እዩ። ኣሜን። ኢየሱስ ንዘለኣለም ጎይታ እዩ። ኣሜን። ኢየሱስ ንዘለኣለም ጎይታ እዩ። ኣሜን። ካልኣይ ቆሮንጦስ 6 ካብ 3 ክሳብ 11 ናብ ምውዳእ ገጼ። ሃሌሉያ። ንፕሬየር ተዳሊኹም ኣለኹም ክንጽሊ? ማሻላጋታ ያሳታያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ካልኣይ ቆሮንጦስ 6 ካብ 3 ክሳብ 11። ኣንብበለይ ኣገልጋሊ ሰለ። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ መዐንቀፊ ከቶ ከይንህብ ኢና። ብኹሉ ከም ኣገልገልቲ ኣምላኽ ርእስና ንርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጋሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብልውሃት፣ ብቅዱስ መንፈስ፣ ተጉላባ ብዘይብላ ፍቕሪ፣ ብቓል፣ ብሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማን ጸጋም፣ ብኽብሪ ሕስረትን ብኽፉእ ወረን ጽቡቕ ወረን፣ ከም መስሓትቲ ግና ሰብ ሓቂ ኢና። ከም ምንታይ? ከም መስሓትቲ። ኣታ መስሓት ብልዎ ነይሩ። ኣለዉ ምሳይ? ኣሕዋቱ እኮ እዮም። ኣታ መስሓት ብልዎ ነይሩ። ግና ሰብ ሓቂ ኢና። ከም መስሓቲ ግና ኸ? ሰብ ሓቂ ኢና። ከም መስሓቲ? ከም ዘይተፈለጥና ግና ኣጸቢቕና ፍሉጣት ኢና። ድገመለይ፣ ከም ዘይተፈለጥና ግና ኸ ኣጸቢቕና ፍሉጣት ኢና። ፍሉጣት ኢና። ከም ዝሞትና እንሆ ኸኣ ህያዋን ኢና። ከም ቁጽዓት ንሞት ግና ኣይተወፈናን። ከም ጉህያት ግና ኩሉ ሳዕ ሕጉሳት ኢና። ከም ድኻታት ንብዙሓት ግና ነጸግው ኢና። ማይ ጂሰስ። ከም ድኻታት ንብዙሓት ግን እንታይ ገበርቲ ኢና? ኣጸገውቲ፣ ኣልዓልቲ፣ ኣህፍተምቲ። ኧረ በኢየሱስ ስም ዝኾነ ሰብ ከምኡ ክኾን እዩ ዝብል። ኣሜን። ቀጽል፣ ቀጽል፣ ቀጽል። ኩሉ ከለናስ ሓንቲ ከም ዘይብልና ኮይንና ንርእይ ኣሎና። ሉክ፣ ካልእ ግደፎ። እንተ ደልዩ ጳውሎስ ሃፍቲ ቤተሰቡ ይኣኽሎ እዩ። ኣሜን። ኣለኹም ምሳይ? ካብ ዌልዝ ፋሚሊ ይመጽእ ሰብ እዚ። ካብ ኖርማል ቤተሰብ እውን ኣይመጸን። ኩሉ ከለና ኢሉ፣ ግና ኸ ሓደ ከም ዘይብልና ኢና። ንስኹም ትህፍትሙ ካባና፣ ንስኹም ትዓብዩ ካባና፣ ንስኹም ትጠቡ ካባና። ምስቶም ሕጊ ዘለዎም ከም ሕጊ። ብራዘር፣ ፓወል ገለ ወሪዱ ምሳኻ ተዕለለ ተሰሓቐ ደረጃኻ ተጌርካ የሚሲል። ወሪዱ ኢላ እምበር ደረጃ ኣይኮነን። ዳትስ ዋይ ንምንታይ የሸግርዎ ነይሮም ትፈልጥ? ከም ዓርኮም ይኾነሎም ስለ ዝነበረ ኣብቲ መንፈሳዊ ዓለም መሓዝኦም ገይሮም። ሰብ ይበል። ምውራዱ ሲ ኣብ ክንዲ ዘልዕልዎ ክረግፅዎ ጀሚሮም። ዝኾነ ሰብ ክለዓል እዩ በኢየሱስ ስም። ኣሜን። ዝኾነ ሰብ ደው ክብል እዩ። ኣሜን። ዝኾነ ሰብ ደው ክብል እዩ። ኣሜን። ዝኾነ ሰብ ነዳቂ ኮይኑ ደው ክብል እዩ። ኣሜን። ዝኾነ ሰብ ንጽቡቕ ዕዮ ኣምላኽ ክበራበር እዩ። ኣሜን። ዝኾነ ሰብ ኢድ ኣምላኽ ኣብ ልዕሊኡ ክትመጽእ እያ። ኣሜን። ዝኾነ ሰብ ጸጋ ክውሰኾ እዩ። ኣሜን። ዝኾነ ሰብ ጸጋ ኣምላኽ ክበዝሐሉ እዩ። ኣሜን። ዝኾነ ሰብ ኢድ እግዚኣብሔር ንቕድሚት ከተፍጥኖ እያ። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ኣነ ብመንፈሰይ ዝኾነ ነገር ተተኺሉ ሰባት ከምዚ ገይረን ሒዞን እየ ዝርኢ ዘለኹ። ኣሜን። ናይ እግዚኣብሔር መንፈስ ከምኡ ኢሉኒ፣ ንናተይ ነገር ከምኡ ገይረን ድሕዛ ሰባት ከልዕል እየ። ኣሜን። ግደፋ ኣሜን በልኒ። ንቤቱ ንስኺ ደው ከተብልያ ኢኺ። ንቤቱ ንስኻ ደው ከተብላ ኢኻ። ስለ ወንጌል ዝቐንዕ ደው ዝብል ነገር ብኣኻ ክመጽእ እዩ። ዘይፈርስ ነገር ብኣኻ ክመጽእ እዩ። ሻላኮም ብራዳ ላባታያ። ነቲ ጎንኻ ዘሎ ኣነ ዘየፍርስ እየ በሎ በጃኻ። ኣነ ነዳቒ እየ በሎ በጃኻ። ኣነ ዓቃይ እየ በሎ በጃኻ። ኣምላኸይ ጸጋ ኣብዚሑለይ በሎ። ኣነ ብህይወትካ ምምፀይ እንኳዕ ሓጎሰካ በሎ። ምኽንያቱ ደው ዝብል ነገር ክሕዘልካ እየ በሎ። ኣሜን። ሃሌሉያ። ኣነ ብመንፈሰይ ዝረኣኽዎ ኣውሪደልኩም ኣለኹ፣ ዝወሰዶ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ህያው ኣምላኽ ምስክር እዩ። I see in the spirit ዝኾነት ሰብ ኣዝዩ ነዊሕ ነገር ብታሕቱ ክወድቕ ዝኽእል ንኸይወድቕ ብኽልተ ኢዳ ሒዛ ትወድቕ። ኣሜን። በኢየሱስ ስም ክወድቕ ዝደለየ ህይወት ብኣኺ ይመለስ። ኣሜን። ክወድቕ ዝደለየ ቤታት ብኣኺ ይመለስ። ኣሜን። ክወድቕ ዝደለየ ዕዮ ብኣኺ ይመለስ። ኣሜን። በኢየሱስ ስም ዝቓል ንዓኹ ውሰድዮ ግደፊ። ኣሜን። ኢየሱስ ጎይታ እዩ። ጸጋ እዩ ኣለዎ ከምኡ ዓይነት ክርስትያናት። ህያው ኣምላኽ ምስክረይ። ዝኾነ ጸላእ ኣባላሽዎ ዝኣተወ እሶም ምስ ኣተዉ መሊሶም እዮም ክሕዝዎ ነቲ። በኢየሱስ ስም እግዚኣብሔር ከምኡ ይግበር። ሃሌሉያ። ቀዳማይ ጳውሎስ ብክርስትያናት ዋጋ ከፊሉ፣ ካልኣይ ጳውሎስ ብህዝቡ ዋጋ ከፊሉ፣ ብኣይሁድ ዋጋ ከፊሉ። ትማሊ ክሓልፍ ከሎ ከምዚ ኢሎም ዘሕልፍዎ ዝነበሩ፣ ትማሊ ክመጽእ ከሎ ሕጊ መሃረና ዝብልዎ ዝነበሩ ንሶም ቀዳሞት ሰቐልቱ ኮይኖም ንጳውሎስ። ኣለኹም ምሳይ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሳልሳይ ጳውሎስ በህዛብ ዋጋ ከፊሉ። ኣህዛብ በህዛቦም ከ እቲ ባዕሉ ዝተለኣኸሎም ኣህዛብ። ንምንታይ ትፈልጡ ዲኹም እግዚኣብሔር ንፓውል ኣብ ጤርሴስ ኣዕብይዎ? ጤርሴስ ማለት ናይ ሎሚ ግዝኣት ቱርኪ ማለት እዩ። ዋይ ኣብቲ ናይ ኣህዛብ ቦታ ኣዕብይዎ? መልእኽቱ ንኣህዛብ እዩ ነይሩ። ሰብ ኣሎ ኣብዚ ቤት ምሳይ? ዳስ ዋይ እግዚኣብሔር ካብ እንዳባር ዝወፀት ናይ ንሱ ናብ እንዳባር እዩ ዝለኮ። ዋይ እቲ ዝሓለፈ ቦታ ከድምዓሉ ስምዒት ኣለዎ፣ እቲ ፊሊንግ ኣለዎ። ኢየሱስ ክርስቶስ ዘለኣለም ጎይታ እዩ። ናይ መጨረሻ ጳውሎስ ብመንግስቲ ደረጃ ዋጋ ከፊሉ። ኦ ሃሌሉያ። ጳውሎስ ኣብ ከባቢ ወዲ 30፣ 33 ዓመት ናብ ጎይታ ዝመፀ ሰብ ኮይኑ፣ ኣብ ሱሳታት ድማ ፓውል ድሕሪ ናይ ነዊሕ ግዜ ማእሰርቲ ካብ ሮማ ረሊዝ ምስ ገበርዎ፣ ናይ መጨረሻ መጽሓፍ ጢሞቴዎስ ዝጸሓፈላ ግዜ ኔሮ ዝበሃል ንጉስ ኣብ ዝተስአሉ፣ ሮማ ክትቃጸል ኣብ ዝጀመረትሉ፣ ኣዝዩ ኣብ ልዕሊ ክርስትያናት ብነድሪ ምስ ተስአ ኔሮ፣ ከም ስርዓት ንክርስትያናት ከምዚ ኖርማል ሽምዓ ትውልዕ፣ ከምኡ ገይሩ ወሊዑ ደቃጽል ዝነበረ ሰብኣይ። ኣብቲ ግዜ እቲ ክርስትያን እንድሕር ኢልካ ቀዳማይ ክትሓዝ ዘለዎ መን እዩ? ፓውል። ንፓውል ሒዙ ኣብ መጨረሻ ብሰይፊ ካብዚ ዓለም ንኽብሪ ጎይታ ስለ ሳኦል ኣጣቕዑ፣ ስለ ኣፖስትል ፓውል ኣጣቕዑ። ባራ ሳካታ ላባያ ላቦ ሳካታ ላባያ ሃታ። በናዝሬቱ በኢየሱስ ስም ኣብዚ ቤት ዘለዉ እግዚኣብሔር እዚ ጸጋ ይርከቦም። ኣብዚ ቤት ዘለዉ እዚ ጸጋ ይርከቦም። ኣብዚ ቤት ዘለዉ እዚ ጸጋ ይርከቦም። ተታሒዝኩም ተሲኹም ብቋንቋ ዓው ኢልኩም ጸልዩ። ዓው ኢልኩም ማለትኩም ኮይኑ ጸልዩ።